ስደት መሪጽካ፣ ማዕድናት ከብረቕርቕ፣ ጥሩምባ መራኽብ፣ ባሕርኻ ከንደቕድቕ፣ ፈልፊላያ መሬት፣ ዛሪኻ ውሕና፣ ጥሙር ክራማትካ፣ ይሓስ ይሓሰና። ፈልፊላያ መሬት፣ ዛሪኻ ውሕና፣ ጥሙር ክራማትካ፣ ይሓስ ይሓሰና። መን እሞ ኸማኻ ክንዲ ሰረብረብ ንኹሉ ትመልኽ ዘራይ ዘይትጽበ፣ ሕጅስ ማሙቐሉ ዓስቢ መኸተና ኣዝመራኻ ይበል እትዋት ቀውዑኻ። ፈቲለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይሓሰና። ፈልፊለያ መሬት ዘሪኻ ውሕና ጥሉል ክራማትካ ይርሓስ ይሓሰና። መደብና ንምጅማር ንዝክረ ሰማእታት ኩላትና ሓፍ ንበል። ንዝክረ ሰማእታት ንዳሎ። ዝኾነ ቆቢዕ ጉልባብ ካብ ርእሲና ንለ። ዝክረ ሰማእታት። የቐንየልና፣ ንበሩ። ብመጀመርታ እንቋዕ ናብ መበል 32 ዓመት ጽምብል ናጽነትና ኣብቀና። ሎሚ ዓመት እውን ኣባላት ክፍሊ ኢሚግሬሽን ዜግነትን ቅያ ስጡም መስርዕ ኣብ ዝብል ቴማ ንምጽምበል ዘሎ ዓመት ናጽነትና ክብርታትና ሰረት ቅያታትና ኣብ ዝብል ዛዕባ ማእከል ዝገበረ ዝተፈላለየ ስነ ጥበባዊ መደባት ኣዳሊና ኣለና። ናብ መደባትና ቅድሚ ምባለይ ግን ብዛዕባ እዚ ክቡር መዓልቲ እዚ ብዝምልከት ሓጺር መኽፈቲ ክገብረልና ሓላፊ ክፍሊ ኢሚግሬሽን ዜግነትን ኮሎኔል ሃብተሚካኤል ጸጋይ ብኣኽብሮት ኣብ መድረክ ክዕድም። ብመጀመርያ እንቋዕ ናብ መበል 32 ዓመት በዓል ናጽነት ኣብጽሓና። ጉንበት 24 ኣብ ነፍሲ ወከፍ ዓመት ብሃረርታ እንጽበያ ክብርቲ ዝኽርና እያ። ብሕሉፍ ዓወታታ ኣዚና ንሕጎስ፣ ንስዕስዕ፣ ንዕልል። ይኹን እምበር፣ ጉንበት 24 ዓወታታ ውሑስን ቀጻልን ንኽኸውን፣ ኣብ ዳግመ ህንጻን ልምዓትን ብኹሉ መዳይ ንረባረብ። ካብ ተጻባኢ ኣባይ እናተኸላኸልና ድማ ማሕላና እነሐድሰላ መዓልቲ እያ። ሳላ ኣብ ውሽጥን ወጻእን ዝነብር ህዝባ ኣለናልኪ ዝበላ፣ ሳላ ይከኣሎ ዓቢናን ሰንኪልናን፣ ሓሚምናን ደኺምናን፣ ሸይብናን በሪሕናን ዘይበሉ፣ ሳላ ዋርሳይ ቅያ ወለዶም ወሪሶም ጅግንነት ደጊሞም ዘመስከሩ፣ ሳላ መቐጸልታ ዋርሳይ ብኣጸዋውዓ ኢሚግሬሽን ሳሕበይ ኣሰር ኣሕዋቶም ተኸቲሎም ብትብዓት ዝመከቱ፣ ሳላ ኩሎም ጎቦ ደይቦም፣ ሩባ ወሪዶም፣ ጎልጎል ሰንጢቖም፣ ጥሜት ተጻዊሮም፣ ብዘይ ድቃስን ዕረፍትን ተበጅዮም ህይወቶም ዝሃቡን ዝሰንከሉን፣ ኤርትራ ን32 ዓመት ደሴት ሰላምን ቅሳነትን ኮይና ናብ ምዕባለ ትምርሽ ኣላ። ዓጀብ ናይ ብሓቂ። ቅያ ስጡም መስርዕ ህዝብን ሰራዊትን ኤርትራ ገሊጽካ ስለ ዘይውዳእ፣ ናብቲ ንሎሚ በዓል ንምንጽብራቕ ብክፍሊ ኢሚግሬሽንን ዜግነትን፣ ክብርታትና እውን ሰረት ቅያታትና እዮም ኣብ ዝብል ኣርእስቲ ኣዕዚዙ ተዳልዩ ዘሎ ምርኢት ባህሊ ክንሓልፍ። ንምድምዳም፣ ነዞም ብሓቂ ዝነኣድ ተበግሶ ኣልዒሎም፣ ብሉጽ ትሕዝቶ ኣዳልዮም ዝዋስኡ፣ ዝደርፉ፣ ዝዝምሩ፣ ዝስእሉ፣ ዝውድቡን ዘወሃህዱን ኣባላት ክፍሊ ኢሚግሬሽንን ዜግነትን፣ ከምኡውን ነቶም ብደርፍን ምውሳእን ልዑል ኣበርክቶ ዝገበሩ ካልኦት ምኩራት ስነ ጥበባውያንን ብስም ክፍሊ ኢሚግሬሽንን ዜግነትን ብልቢ የመስግኖም። ነቲ ወትሩ ካብ ጎንና ከይተፈልየ ዘተባብዓና ሚኒስትሪ ዜና ድማ ከም ቅድሚ ሕጂ፣ ሕጂ እውን ክብረት ይሃበልና እናበልኩ፣ ርሑስ በዓል ቅንያት ናጽነት ክኾነልና ይምነ። ዘለኣለማዊ ክብርን ዝኽርን ንሰማእታትና። ዓወት ንሓፋሽ። ካብዚ ብምቕጻል እምበኣር፣ ብምኽንያት እዚ ክቡር በዓል ናጽነትና ናብ ዝተዳለወ ስነ ጥበባዊ መደባት ከሰጋግረኩም። ክብርታትና ሰረት ቅያታትና፣ ክብርታትና ሰረት ቅያታትና። ኣብ ስጡም መስርዕ ኣብ ጥሙር ማዕዶ ዘጽንዕ፣ ዘጽንዕ። ክብርታትና፣ ክብርታትና፣ ክብርታትና ኩሉ ግዜ ንገሱ። ክብርታትና፣ ክብርታትና፣ ክብርታትና ኩሉ ግዜ ንገሱ። ኣብ ዓለም ክንሰርር ክንህሉ፣ ራእይና ክንበጽሖ ብኹሉ፣ ዓቕምና ክራባሕ መሊሱ። ክብርታትና፣ ክብርታትና፣ ክብርታትና ኩሉ ግዜ ንገሱ። ክብርታትና፣ ክብርታትና፣ ክብርታትና ኩሉ ግዜ ንገሱ። ሓድነት ምክብባር፣ ውህደት ምትሕብባር፣ ፍልጠት ምስ መሃዝነት፣ ሓልዮት ዓያይነት፣ ንፈታን እዋን ንበዳህን ጸገም፣ ዘይስገር ዝመስል ንጽህና ገመድ፣ መስርዕ ብስጡሙ ክነጥሮ ዝገብር፣ ክብርታትናዩ ቅያ ዘጋግም፣ ክብርታትናዩ ቅያ ዘጋግም። ክብርታትና፣ ክብርታትና፣ ክብርታትናዩ ዋሕስና ሰረት። ክብርታትና እዩ ዋሕስና ሰረት። ክብርታትና፣ ክብርታትና፣ ክብርታትና ኩሉ ግዜ ንገሱ። ባባ፣ ባባ። እዚ ወደይ። ናይ ማሕበራዊ ዕዮ ገዛ ተዋሂብና እስከ ተረዳእኒ። ብዛዕባ እንታይ እዩ እቲ ሕቶ? ብምኽንያት በዓል ናጽነት ታሪኽ ኤሪትራ ጽሒፍኩም ምጹ ተባሂልና። ብዛዕባ ታሪኽ ኤርትራ ደኣ እሞ ኣብዚ ሓጺር ሰዓታት ጸዊኻ ዝውዳእ ደይኮነ? እሞ ጽሙቕ ኣቢልካ ከተረዳእኒ። ወል፣ ቅድሚ ኣነ ምንጋረይ፣ ኣብዚ ቀረባ እዋን ዝተሰርሐ ስነ ጥበባዊ ስራሕ ስለ ዘሎ፣ ብሓንሳብ ኮይንና ንርኣዮ። ብድሕሪኡ ኣነ ጽቡቕ ገይረ መብርሂ እንዳሃብኩዎ ገልጸልካ እየ። ኣብ ፍላሽ ድያ ዘላ? ዋ፣ ጽቡቕ ኣለኻ። መግዛእቲ ወራራት ናይ ባዕዲ፣ ፍትሒ ኣልቦ ጭካነ፣ መሬት ጥራይ ዘይኮነ ዝሕዝ፣ ክብርታት ሕብረተሰብ እዩ ዝብርዝ። መግዛእቲ ወራራት ናይ ባዕዲ፣ ፍትሒ ኣልቦ ጭካነ፣ መሬት ጥራይ ዘይኮነ ዝሕዝ፣ ክብርታት ሕብረተሰብ እዩ ዝብርዝ። ህዝቢ ኤርትራ ከም ህዝቢ ብዝተፈላለዩ ወረርቲ ዝተወረ ህዝቢ እዩ። ኣብ 15 ክፍለ ዘበን ፖርቱጋላውያን ንመሬት ኤርትራ ንኣስታት 40 ዓመት እዮም ሒዞሞ። ስዒቡ እውን ኣብ መፋርቕ 15 ክፍለ ዘበን ክሳብ 18 ክፍለ ዘበን ንኣስታት 300 ዓመት ቱርካውያን እዮም ገዚኦም። ህዝብና ኸኣ ነቲ ኣብ ግዜ ወራር መግዛእቲ ቱርክ ዘሕለፎ መሪር ህይወት፣ ፍትሒ ዝጎደሎን ጭካነን ምዃኑ ንምግላጽ፣ ክሳብዚ እዋን እዚ መግዛእቲ ቱርክ ብዝብል ይገልጾ። ቱርካውያን ብ1846 ንናይ ኤርትራ ግዝኣቶም ንግብጺ ረከብዋ። ግዝኣት ግብጺ ቀጺሉ ስዒቡ እውን መግዛእቲ ኢጣልያን ብቕሉዕ ወራር መሬት ኤርትራ ኣብ ትሕቲ ግዝኣቶም ኣእተውዎ። ናብ ሊብያ ኣስታት 60,000 ኤርትራውያን ዓሳክር ኣኽተቱ። ዓሰርተታት ኣሽሓት ኤርትራውያን ኣብ ኲናት ሶማልን ኢትዮጵያን መዝሓሊ ጥይት ዝገበረ ግዝኣት እዩ። ብድሕሪኡ ዝስዕብ እውን ምምሕዳር እንግሊዝ እዩ። ኣብ 1952 ንኤርትራ ብዝምልከት ኣብ ቤት ምኽሪ ጸጥታ ብዓይኒ ፍትሒ ርእይቶ ህዝቢ ኤርትራ ግምት ክወሃቦ ይግባእ ነይሩ እዩ። እንተኾነ፣ ስትራቴጂካዊ ረብሓታት ሕቡራት መንግስታት ኣሜሪካ ኣብ ዞባ ቀይሕ ባሕርን ጉዳይ ዓለማዊ ጸጥታን ኣብ ግምት ብምእታው፣ እታ ሃገር ምስታ በዓልቲ ኪዳና ዝኾነት ኢትዮጵያ ክትጽንበር ኣድላይ ገይርዎ ኢሎም። ብስም ፈደራላዊ ብይን ካብ ሓደ መግዛእታዊ ኣደራዕ ናብ ካልእ ዝደሓረ መግዛእታዊ ስርዓት ከም ዝቑረን እዩ ተገይሩ። እቲ ጥጅኡ ክፋእ ተሓንጊጡ ዝመጸ መግዛእቲ ኢትዮጵያ እዩ። መግዛእቲ ኢትዮጵያ ኸኣ መግዛእቲ ሓንቲ ዝደሓረት ሃገር እዩ። ዘዕንዎን ዘበላሽዎን እምበር ዝሃንጾን ዘመሓይሾን ፈጺሙ ኣይነበሮን። ዕረፍቲ ዘይብሉ መግረፍቲ፣ መከራን ኣደራዕ ወረርቲ፣ መግዛእቲ ጨፍላቂ ዓማጺ፣ መሰል ህዝቢ ረጋጺ፣ ክንደይ ድዩ ሓሊፉ ግፍዒ ናይ ባዕዳውያን ኣብ ልዕሊ ኤሪትራውያን። ክንደይ ድዩ ሓሊፉ ግፍዒ ናይ ባዕዳውያን ኣብ ልዕሊ ኤሪትራውያን። ክንደይ ድዩ ሓሊፉ ግፍዒ ናይ ባዕዳውያን ኣብ ልዕሊ ኤሪትራውያን። ክንደይ ድዩ ሓሊፉ ግፍዒ ናይ ባዕዳውያን ኣብ ልዕሊ ኤሪትራውያን። ገዛእቲ ብዓረርን ሓውን ንህዝቢ ኤርትራ ከሰንፍዎ ከም ዘይክእሉ፣ ንህዝቢ ክገማምዑን ሓድሕድ ከሰልፉን ክሳብ ተዓርቦቶም እዮም ጽዒሮም። መግዛእቲ ማለት መሬት ምሓዝ ኣይኮነን፣ ክብርታት ምብራዝ እዩ። ክብርታቱ ዝተበረዘ ህዝቢ ኸኣ ብጀካ ንዓይ ይጥዓመኒ ሓበራዊ ክሓስብ ኣይክእልን እዩ። ሃገር ወኒኑ ኣብ ምዕባለ ክበጽሕ ስለ ዘይክእል ከኣ፣ ገዛእቲ እውን ክብርታት ንምጥፋእ እዮም ዝቃለሱ። ሓደ ህዝቢ ክብርታቱ እዩ ዋሕሱ። ክወፍር እየ ንበረኻይ ክወፍር፣ ክብንጥሶ ናይ ባርነት መሓዩር፣ ተበጊሰ ኣለኹ ሃየ ሰዓቡኒ፣ ከስተሮ ከነጽእ ብረታዊ ቃልሲ። ብኸላሽነይ ክላሽን ሓዋይ ክድይብ ናብ ኳዕና ንምባይ። ምጅማር ብረታዊ ቃልሲ ሃንቀውታ ህዝቢ ኤርትራ ዘንጸባረቐ እዩ። ምጅማር ጽቡቕ እኳ እንተነበረ፣ ኣተሓሳስብኡን ኣካይድኡን ግን ንሃገራዊ ቃልሲ ዝሕግዝ ኣይነበረን። ጸቢብ ፖለቲካዊ መኽሰብ ዝውንን ፍልልያት ህዝቢ ዘግፍሕ እዩ ነይሩ። ከም ውጽኢቱ ድማ ኣብ መወዳእታ 60ታትን መጀመርታ 70ታትን ኣብ ቅልውላውን ምንቁልቋልን ኣእትዩ ናብ ስዕረት ገጽና ዘገማገመና፣ ንዓና ኸኣ ዘሻቕለናን ዘሳቕየናን ዝነበረ ብሰንኪ ምክፍፋል እዩ። ነዚ ንምስጋር ከኣ ክብርታት ክኹስኮሱ ነይርዎም። ድልዱል መሰረት ዘንጽፉ ክብርታት። ህዝባዊ ግንባር እውን ውጽኢት ናይቲ ከፋፋሊ ሓሳባትን ተግባራትን ንምስጋር ዝተኻየደ ቃልሲ እዩ። ንሰውራና እውን ሓድሽ ህይወት ዝሃቦ ምምስራት ህዝባዊ ግንባር እዩ። ህዝባዊ ግንባር ፈለማ ዘልዓሎ ምስ ነፍሲ ወከፍ መድረኽ ዝሰማማዕ ጭርሖ እዩ። ሓፋሽ ይንቃሕ፣ ይወደብ፣ ይተዓጠቕ። እዚ ኸኣ መሰረታዊ ዓወት ህዝቢ እዩ። ህዝባዊ ግንባር ዝመረጾ ባንዴራ ኮኾብ ንናጽነት ከም ኮኾብ ጠሚቱ ናይተን ሓሙሽተ ጫፋት ናይ ኮኾብ ሓርነት፣ ማዕርነት፣ ሓድነት፣ ፍትሒ፣ ገስጋስ ዘንጸባርቕ እዩ። እቲ ውድብ ንኹሎም መግዛእቲ መሪርዎም ናጽነት ሃረር ዝብሉ ዝነበሩ ብዘይ ኣፈላላይ ሃይማኖት፣ ቋንቋ፣ ቀቢላ፣ ደርብታት ናይ ቃልሲ መድረኽ ፈጢሩ ኣሳቲፉ እዩ። ኣብ ገጠርን ከተማን፣ ኣብ ከበሳን ቆላን፣ ኣብቲ ኣዝዩ ዝተገለለ ቁሸታትን ደንበታትን ዝወጹ ኣሽሓት መንእሰያት ኣብ ሓደ ዕላማ ኣስጢሙ፣ ንኹሉ እቲ ጸቢብን ከፋፋልን ስምዒታት ሰቢሩ፣ ማዕርነት፣ ሃገራዊ ሓድነት፣ ሃገራውነትን ዝፈጠረ ውድብ እዩ። መሪሕነት ህዝባዊ ግንባር ከኣ እኩብ ሓላፍነት ናይ ሰባት እዩ። ክብርታት ውድብ ኣብ ሰውራ ዝተፈጥረ፣ እቲ ዝደኸመ ነቲ ዝሓየለ፣ እቲ ዝወሓደ ነቲ ዝበዝሐ፣ ሓይሊ ራቢሑ፣ ሓይሊ ራቢሑ፣ ህዝባዊ ግንባር እዩ ሰሪሑ። ክብርታት ሰውራ ዓንዲ ሕቖ ቃልስና እዩ። ኣብቲ ዝነበረ ቃልሲ ንሓርነት እቲ ወሳኒ ተራ ሰብ እዩ። እቲ ኣብ ሰውራ ዝነበረ ሰብ ብኽብርታት ተሃኒጹ፣ ነብሱ ረሲዑ ንቑሕን ጽኑዕን ሰብ ኮይኑ ዝተወፈየ ተጋዳላይ እዩ። ንምጥፋእና ብሶቭየት ዝተደገፈ 1 ቢልዮን ዶላር ዝግመት ወተሃደራዊ ዕጥቂ፣ 12,000 ኩባውያን ወተሃደራት፣ 1,500 ሶቭየታውያን ወተሃደራት ኣማኸርቲ፣ 750 ደቡብ የመን፣ ከምኡ እውን ብኣማኢት ዝግመቱ ናይ ምብራቕ ጀርመን ቴክኒሻናት፣ ብርክት ዝበሉ ምኩራት ጀነራላት ሶቭየት ከም ዝተሳተፉ ዝፍለጥ እዩ። ህዝባዊ ግንባር ግን ነቲ ዝዓበየ ሰራዊት ኣብ ጸሊም ኣፍሪቃ ኣብ ዝተናውሐ ህዝባዊ ኲናት ብውሑድ ቁጽሪ ንዓርሞሽሽ ምስ ዘራያቱ መኪቱ እዩ። ድሕነት ሰውራ ዘረጋገጸ፣ ታሪኻውን ወተሃደራውን ዓወት ዘመዝገበ፣ ካብ ሓጺነ መጺን ከም ዝሕይል ዘረጋገጸ፣ እቲ ብኽብርታት ህዝባዊ ግንባር ዝተሃንጸ ተጋዳላይ እዩ። ተጋዳላይ ነብሱ መሊኹ፣ ረመጽ ረጊጹ፣ ጸገም ዝጸውር እንግዳ ኣንሱ። ተጋዳላይ ተስፋ ሰኒቑ፣ ጭርቃን ተደሪሩ፣ ንባህሪ መሊኹ፣ ሞረር ሓዲሩ፣ ክብርታት ፈጢሩ። እኽሊ ከይበለ መኽፈቲ ኣፉ፣ እንተረኺቡ ቁንጣሮ ለኺፉ፣ ቀለብ እንስሳ ቆጽለ መጽሊ ቋሪፉ፣ ጸገም ውሒጡ፣ ኣብ ከርሱ ሕቒቑ፣ ከብዱ ብጥልክዕታ ኣይተፋነን፣ ኣርሓ ቦዱ ቦዱ። ረቂቕ ጥልቀቱ ብዓይኒ ዘይረአ፣ ክብርታት ሃኒጹ ብመንፈስ ዝረአ፣ ኣብ ህዝቢ ፈልሲ ጽንዓት ተኺሉ፣ ብሕሉፍ ምጽማም ንያት ብጾቱ የሐይሉ። ነቲ ብኾፍካ ዘድርቕ ዘሕይኽ ቀዝሒ፣ ተንከስ ዘየብል ኣኻውሕ ዘምክኽ ሙቐት ቀትሪ፣ እንካ ህይወተይ ተጠቀመላ እንዳበለ፣ ሰባት ክነብር ምንባር እንዳቐበጸ። ስለዛ መሬት፣ ስለዛ ርስቲ፣ ቅድሚ መስዋእቲ ዘሎ መስዋእቲ፣ ኩሉ መከራታት ዝባኑ ጸይሩ፣ ንሰብ እምበር ንሱ ዶ ነቢሩ? ዘይልመድ ምልማድ ለሚዱ፣ እንታይ ከ ዘይከፈለ ነዛ መሬቱ? ሰብ ምዃን ገዲፉ፣ ዘይሰብ ምዃን መሊኹ፣ ክቕደድ ክስፈ ከም ብላይ ጨርቂ፣ ቤተ ፈተነ ገይርዋ ነብሱ ብዘይ ብቂ። እትደጋገም ህይወት ከም ዘላቶ፣ 10 ግዜ ይስፈ ከም ብላይ ድርዕቶ። ዓጽሙ ተዳቒቑ፣ ስጋ ተመጃሪጡ፣ ኢደ እግሩ ተቖሪጹ፣ ዓጽመ ስግኡ ተለቓቒቡ፣ ትንፋስ ሰኺዑ። ተጋዳላይ፣ ተጋዳላይ ንተፈጥሮ ረቲዑ። ንስኻ ጽናሕ ኣነ ክዋጋእ እንዳበለ፣ ተጋዳላይ ሰብ ክንሱ ዘይተወላወለ፣ መንፈስ ተጋዳላይ ንኹሉ ዝሰዓረ፣ ምሩጻት ገናሽል ኣወፍዩ ብደሙ ናጽነት ዘምጽአ፣ ብድምጹ ንዓለም ዘስምዐ። ተጋዳላይ ክጋደል ከሎ ክጥዕሞ ዘይኮነ፣ ክጥዕመና እዩ ዝወፈረ። ጉዕዞ ቃልሱ ንውልቃውነት ዘይኮነ፣ ሓበራውነት ምምጻእ ናጽነት እዩ ዝነበረ። ናይቲ ነዊሕ እዋን ዝተጋደሎ ገዛ ሓጺን ወርቂ ኣይኮነን ከውርስ፣ ተጋዳላይ ሽድኡ ዘይቀየረ፣ ክብርታት እዩ ሓጺቡ ዘረከበ። ክብርታት ሰውራ፣ ልዑል ፍቕሪ ሃገር፣ ሃገራዊ ሓድነት፣ ሃገራዊ ስኒት፣ ማዕርነት፣ መሃዝነት፣ ዓያይነት፣ ጽንዓት። እዚኦም እዮም ክብርታት ንተጋዳላይ ዝሰርሑ። ተጋዳላይ ብኽብርታት ተሰሪሑ። ክብርታት ከኣ ሓጺቡ ኮሊዑ ረኪቡ። ህዝባዊ ግንባር ከኣ። ብቕልጽሙ ድሌቱ ዘስመረ፣ ብታሪኹ ሓወልቲ ዝተኸለ፣ ህዝባዊ ግንባር ቆራጽ በዓል ስረ፣ ፖለቲካ ቀርኒ ኣፍሪቃ ባዕሉ ዝቐየረ፣ ብቕልጽሙ ድሌቱ ዘስመረ፣ ብታሪኹ ሓወልቲ ዝተኸለ፣ ህዝባዊ ግንባር ቆራጽ በዓል ስረ፣ ፖለቲካ ቀርኒ ኣፍሪቃ ባዕሉ ዝቐየረ። ሕጽቦ ፖለቲካ ቀርኒ ኣፍሪቃ፣ ህዝባዊ ግንባር ሰራሒ ቅያ፣ ብሰውራዊ ቃልሲ የዒንቲ ናይ ዓለም ዝተምዘዘ፣ ብተዓጻጻፍነት ንውጥን ሓያላን ዝሰዓረ፣ ናቱ ቅማረ ናይ ውልቁ ስነ ፍልጠት ዝፈጠረ፣ ህዝባዊ ግንባር ፖለቲካ ቀርኒ ኣፍሪቃ ዝቐየረ። ህዝባዊ ግንባር ስጡም ውሳኔ፣ ዘርዛሪ ፍሕሶ፣ ዘርዛሪ ፍሕሶ፣ ዘርዛሪ ፍሕሶ ኩነታት ዘንበበ፣ ካብ ሓዲድ ዘይወፀ ክብርታት ዘንገሰ፣ ህዝባዊ ግንባር ብጥበብ ዝተጣበበ። ንፈላምን ገዲምን ማዕረ ንቕሓት ሂቡ ኣብ ሓደ ዝጠመረ ህዝባዊ ግንባር እዩ። ንፈላምን ገዲምን ማዕረ ንቕሓት ሂቡ ኣብ ሓደ ዝጠመረ ህዝባዊ ግንባር እዩ። ብዙሓት ክፈርሱ ሰራውር ዘስፍሐ መሰሲሉ ብብቕዓት ዝመርሐ ህዝባዊ ግንባር እዩ። ሕጽቦ፣ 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 ሕጽቦ ፖለቲካ፣ ሕጽቦ ፖለቲካ ስርሑ ዛዚሙ ብልሓት ህዝባዊ ግንባር ዓለም ኣገሪሙ። ሕጽቦ ፖለቲካ ስርሑ ዛዚሙ ብልሓት ህዝባዊ ግንባር ዓለም ኣገሪሙ። ሕጽቦ ፖለቲካ ስርሑ ዛዚሙ ቅያ ደቂ ኣራዊት ዓለም ኣገሪሙ። ሕጽቦ ፖለቲካ ስርሑ ዛዚሙ ብልሓት ህዝባዊ ግንባር ዓለም ኣገሪሙ። ኣብ ዘይንቡር ንቡር ኣካይዳ፣ ንቡር ኣካይዳ፣ ሻዕብያ ቀሊል ንዓለም ይኽበዳ። ህዝባዊ ግንባር ቀላስና ኸዳ፣ ቀላስና ኸዳ፣ ለዋጥን ንቓርጣ ናይ ቀርኒ ኣፍሪቃ። ጽቡቕ። ካብዛ ብሓንሳብ ዝረኣናያ ሓጻር ቪድዮ ብዙሕ ሒዝካ ክትከውን ተስፋ እገብር። ካብ ቀደም ካብ ጥንቲ ኤሪትራ ሃገርና ብብዙሓት ባዕዳን ከም ዝተገዝአት፣ ህዝብና ከኣ ንመሰሉ ከም ዝተቓለሰ፣ እቶም ተጋዳላይ ዝሰርሖ ክብርታት እውን ክንወርሶም ከም ዘለና ከኣ ፈሊጠ። ኤክሰለንት! ንፉዕ ዝወደይ። ክብርታት ንኹሉ እዩ። ሳላ ክብርታትና ተቓሊስና ተዓዊትና። ክብርታትና ክውረሱ ዘለዎም ክብርታት እዮም። ሕጂ ንዓናይ እሞ ናብ ሳሎን ዕዮ ገዛኻ ብሓባር ኮይንና ክንሰርሖ ኢና። ባባ፣ ቅድሚ ናብ ሳሎን ምኻድና ግን እዛ ቪድዮ እንዳረኣኹዋ ከለኹ ዝጸሓፍኩዋ ግጥሚ ኣላትኒ። ጽቡቕ። እንታይ ትብል እያ? ዝርጋሕቲ ባንዴራ እያ ትብል። እስከ ክሰምዓካ። ብዘይብተኽ ገመድ ኣብ ዘይንቕነቕ ዓንዲ ባንዴራይ ሰቒለያ ኣውሪደ ባንዴራ ባዕዲ። ደፊኣ ኣትያ ማእከለን ተንበልብል ኣላ ለቢሳ ሓበን። ምስአን ውዒላ ምስአን ትሓድር መዓስ ብልማኖ ብቕልጽማ እምበር። ኣብ መሬት ዓደይ ከምታ ድሌተይ ብሓበን ክነብር ልበይ ረጊኡለይ። ኣብ ትሕቲ ሰግለለት ጠሊ ሓዚሉ ነቲ ሰማየ ባንዴራይ ተሰቒሉ። ዝርግሕቲ ባንዴራ ሰለል ትበለሉ፣ ዝርግሕቲ ባንዴራ ተንበልብለሉ። ፓው! ኣታ ክንደይ ትነፍዕ ኢኻ። ብራቮ፣ ብራቮ፣ ብራቮ ዝወደይ፣ ንፉዕ። ጆኻ። ሕጂ እንድያሞ ናብ ሳሎን ንኸይድ እሞ ዕዮ ገዛኻ ንስርሓያ። መጀመርታ ኮንግራቹሌሽን፣ እንቋዕ ናጽነትኩም ረኸብኩም። ከም ኩለን ሃገራት ኣፍሪቃ ክንሕግዘኩም ቅሩባት ኢና። ኦኬ? ጽቡቕ፣ ጽቡቕ። ሓገዝ ከኣ ዝጽላእ ኣይኮነን። ያ፣ ደሓር ከኣ ሓደ ኣብ ትሕቲ መግዛእቲ ዝጸንሐ ህዝቢ ብቓልሲ ዋላ ኣብ ስልጣን ተበጽሐ፣ ከም ተመክሮና ንዝበዝሓ ሃገራት ኣፍሪቃ ካብ መግዛእቲ ምስ ተገላገላ ዘይተኣደነ ሓገዛት ኢና ንገብረለን። እተን ዝሓገዝኩመን ሃገራት ኣፍሪቃ በዓል መን ይኾና? ሓገዝኩም ከ ንምዕባሌአን ሓጋዚ ዶ ነይሩ ኸውን? ከመይ ደኣ? ዓቢ ሓገዝ እምበር። ገለ ካብቲ ሓገዛት ንምጥቃስ፣ ኣብዚ ዝሓለፈ 50 ዓመታት ካብ ሃብታማት ሃገራት ናብ ኣፍሪቃ ዝወሓዘ ሓገዝ ክንሪኦ ከለና፣ 1 ትሪልዮን US ዶላር በጺሑ ኣሎ። ኣብዚ እተን ቀንዲ ተጠቀምቲ ዝኾና ሃገራት ኢትዮጵያ፣ ኮንጎ፣ ቡርኪና ፋሶ፣ ሴኔጋል፣ ታንዛንያ፣ ዛምቢያ ምጥቃስ ይከኣል። ክንድዚ ሓገዝ ተተገይርለን ደኣ ኣብቲ ዝበረኸ ናይ ምዕባለ ቦታ ደይበን ይኾና እምበር። ሹር፣ ንዓኹም እውን ከም ሓንቲ ሓዳስ ሃገር መጠን እቲ እትደልይዎ ሓገዝ ክንሕግዘኩም ኢና። እሞ ምስ ብጾተይ ክላዘብ። ናይስ፣ ናይስ። ኦኬ፣ ኦኬ፣ ተላዘቡ። ርኢኻ፣ እዚ መሰልኩም እዩ። This is democracy። ንሕና ኸኣ ንመሰልኩም ኢና ንጣበቕ። ከም ተኣምር ናይ ናጽነት ቅያ ልምዓት ከም ንዕወት ተኣማሚነ። ሰሚዕኪ ዶ? ከም ተኣምር ናይ ናጽነት ቅያ ልምዓት ንኸንዕወት ብዓጸፋ ምጽዓር እዩ ከድልየና። እወ፣ እንተ ጽዒርና ከም ንዕወት እኮ ዘተኣማምን እዩ። እምነት ጽቡቕ እዩ፣ ግን ብኸመይ? ኣብዛ ዘለናያ ዓለም እቲ ቀንዲ ወሳኒ ናይ ኩሉ ነገር ተራ ሰብ እዩ። ተራ ሰብ ኣብ ኲናት ጥራይ ኣይኮነን ዘገድስ። ኣብ ምህናጽ ቁጠባ እውን እቲ ወሳኒ ተራ፣ ተራ ሰብ እዩ። ኣብ ብረታዊ ቃልስና ልዕሊ ዝኾነ ነገር ሰብና እዩ ዓወት ኣብጺሑና። ሕጂ ኸ? ሕጂ እውን ርእሰ ማልና ዓቕሚ ሰብና እዩ። ካብ ባህርያዊ ሃብትን ካብ ናይ ወጻኢ ሓገዛትን ንላዕሊ ኣብ ዓቕሚ ሰብና ኢና ነድህብ። ውሱን ባህርያዊ ሃብቲ ከለወን ኣብ ዝለዓለ ደረጃ ዝበጽሓ፣ በንጻሩ ምስቲ ኩሉ ባህርያዊ ትዕድልተን ተረሚሰን ዝተረፋ፣ ህዝበን ክዕንግላ ዘይከኣላ ሃገራት ብዙሓት እየን። ርእሰ ምርኮሳ ሓደ ካብ መሰረታውያን ዓወታት ሓርነታዊ ቃልስና እዩ። ብደረጃ ኣተሓሳስባን ግብርን ኣብ ውሽጣዊ ኩነታት ዓቕምታትና እንተዘይንምርኮስ ምተዓወትና ኢልኩም ትሓስቡ? ብርግጽ ኣይምተዓወትናን። እቲ መርገጺና እኮ ፍሉጥ እዩ። ርእስኻ ምኽኣል ኣብ ኩሉ መዳያት፣ ኣብ ፖለቲካዊ፣ ቁጠባውን ባህላውን መሰረታዊ መትከልና እዩ። ኣታ እንታይ ኢኹም ተስምዑና ዘለኹም? ሓገዝ ጸሊእኩም? ዋይ ዘረባ! ብጽፍርና እንዳበልካ ጽፍርኻ ምቑርጣም ይሓይሽ። ርእስኻ ምኽኣል ከይተደገፍካ ጠጠው ምባል እዩ። ካብ ኣህጉራዊ ማሕበረሰብ ናጻን ርእሰ እሙንን ምዃን እዩ። ጀስት ኣፍሪቃ ክትምዕብል እንተኾይና ሓደ ስትራተጂ ከነውፅእ ኣለና። ጽቡቕ ኣለኻ። ኣብዚ ኣህጉር ዘካየድና ሓገዝ እኮ ቀሊል ኣይኮነን። ንምጥቃስ ዝኣክል፣ እዚ ኣብ ናይጀርያ ዝገበርናዮ ሓገዝ ናይ ላምስያ ሓደ ካብኡ እዩ። እታ ሃገር ካብ ሕማም ዓሶ ንምድሓን ዘይተኣደነ ላምስያ ሓጊዝናያ ኢና። እቲ ኣብታ ሃገር ክተካይዶ ሓሲባ ዝነበረት ፍርያት ናይ ላምስያ በቲ ዝሃብናዮም ላምስያ ስለ ዝተተክአ ናይ ምፍራይ ዝነበራ ዕላማ ሓዲጋቶ። ይዝክሮ እየ። እወ፣ ድሕሪ 5 ዓመት እቲ ዝሃብናዮም ላምስያ ኣሪጉ፣ ኣብታ ሃገር ዝተዋደደ ትሕተ ቅርጺ ስለ ዘይነበረ እቲ ዝሃብናዮም ምስ ኣረገ ላምስያ ተሳኢኑ። ላምስያ ዝሰርሕ ትካል ስለ ዘይሃነጹን ብሕማም ዓሶ ማእለያ ዘይብሉ ሰብ እዩ ተቐዚፉ። እቲ ናትና ሓገዝ ኣብ ዝተናውሐ ግዜ እዩ ዝሰርሕ። እቲ ዕላማ ፍሉጥ እዩ። ነተን ስራሕ ዝለመዳ ኣእዳው ኣብ ዝተናውሐ ግዜ ኮፍ ኢለን ተቐለብቲ ትቕይረን። ኣእዳዎም መቐበሊ ረድኤት ጥራይ ከም ዝጥቀሙለን ትገብሮም። ከይወፍራ ኣብ ቤተን ትቕርበለን፣ ተብልዐን ግን ኣይተጽግበንን። ንህዝበን ጸጋታቶም ከም ዘይርእይዎ ናይ ደገ ጽግዕተኛታት ጌርካ ትሰርሖም። That's it። ያ፣ እዚ ናትና ዕዮ ንነዊሕ ዝዓለመ ካልኩሌሽን እዩ። ሓደ ኣብ መግዛእቲ ዝጸንሐ ህዝቢ ገለ ሓገዝ ለጊስካ ኢኻ ኣብ ስልጣነ ተብጽሖ። ቆልዓ እኮ ቆልዓ ታተ እንዳበልካ ኢኻ እግሪ ተትክሎ። ሓገዝን ታተን ዝጽላእ ኣይኮነን። እቲ ዝወሃበካ ዘሎ ሓገዝ ግን ንምንታይ ዝዓለመ እዩ? ንኽትሰርሕን ንኽትባላሓትን ዝሕግዝ ድዩ? ዋላስ ናይ ተጸባይነት ባህሪ ጥርዩ ናይ ስራሕ መንፈስካ ዘጥፍኦ? ከምዚ ዝበልካዮ ሓገዝ ዝጽላእ ኣይኮነን። ኣብ ሕብረተሰብና ሓገዝ ባህልና እዩ። ንድኹም ጎንኻ ብማህጺ ትሕግዝ፣ ብወፈራ ትሕግዝ፣ ብዕሽር ትሕግዝ። እቲ ሓገዝ ግን ሽርሒ ዘይብሉ ሓገዝ ክኸውን ኣለዎ። ብርግጽ፣ ኣብ ምህናጽ ቁጠባ እቲ ወሳኒ ሰብ እዩ። ሰብ ብሰቡ ኣብ ነብሱ ዝኣምን ሰብ። ግዜኹም ከይንወስደልኩም፣ ሕጂ እውን መቐጸልታ ናይቲ ዝተዘራረብናሉ ዛዕባ እዩ። እወ፣ ከምቲ ኣቐዲሙ ዝተገልጸ፣ ኣብዚ ኣፍሪቃ ዘካየድና ሓገዛት ቀሊል ኣይኮነን። ኦኬ፣ ኣብዚ 50 ዓመታት 1 ትሪልዮን US ዶላር ንኣፍሪቃ ሓገዝ ጌርናላ ኣለና። ኦፍ ኮርስ፣ ንዓኹም እውን ዘድሊ ሓገዛት ክንገብረልኩም ንኽእል ኢና። ማዕረ ክንድዚ ሓገዛት ትገብሩ እንተኾንኩም ደኣ ኣፍሪቃ እንታይ ኮይና ዘይማዕበለት? ዋላስ እቲ ሓገዝኩም ንቕድሚት ዝወስድ ኣይኮነን? ንሱ ከይኮነ ኣይተርፍን እዩ ኣደዳ ድኽነትን ድሕረትን ዝወስድ ዘሎ። ኖ፣ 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 ኖ። እቲ ናትና ሓገዝ እኮ ከም ዝገበርካዮ እዩ። እዚ ናትኩም ሓገዝ ኣይኮነን፣ ምዉት ረድኤት እዩ። ምዉት ረድኤት ከኣ ሕልናኻ የዕሪቡ፣ ናይ ስራሕ መንፈስካ የህዲሙ፣ ኣብ ትሕቲ ወሃቢኻ ኣንበርኪኹ፣ ልምሰትካ ኣርእዩ፣ ከይሞትካ ኣብ ጉድጓድ ዘእቱ ስልቲ እዩ። ኦ፣ ሶሪ። እዚ ናትና ሓገዝ ግና ኣዝዩ ከገድሰኩም እዩ። ፕሊስ፣ ፕሊስ፣ ፍጹም ክትሕረሙ የብልኩምን። ኢዱ ጢል ዘብል ህዝብን መንግስትን ዘይኮነ፣ እጅግኡ ሰብሲቡ ዝሰርሕ፣ ካብ ካልእ ዘይጽበ ኣብ ነብሱ ዝኣምን ሕብረተሰብ እዩ ዘለና። እሞ ከምቲ ሃገራት ኣፍሪቃ ዝተሓገዞ ሓገዝ ኣይንደልን ኢና ድዩ በሃላኹም? ንሱ ድዩ? ህዝብታት ኣፍሪቃ ጸጋታቶም ከም መርገም ተቐይሩ፣ ብኣሽሓት ዝስደዱ፣ ብዙሓት ከኣ ብጥሜት ዝሳቐዩ ዘለዉ፣ ብሰንኪ ትገብርዎ ዘለኹም ምትእትታው እዩ። ዝገርመኒ ነገር ኣሎ ናትኩም ኣነ። ንኣህጉርኩም ከም ሻኻ፣ ንኣፍሪቃ ድማ ከም ጫካ ኢኹም ትሓስብዋ። እዚ ናትኩም ሓገዛት ኣብ ውልቃዊ መነባብሮ ዜጋታት እውን ኣገዳሲ ኣይኮነን። ዜጋታት ሓራ ዝኾነ ኣተሓሳስባን ካብ ጽግዕተኛ ናጻ ክኾኑ ኣለዎም። ኣብ ነብስና ኣሚንና ናይ ስራሕ መሃዝነትን ባህርን ከነዕቢ እዩ ድሌትና። ምምዕባል ሃገር እውን እንተኾነ እኩብ ሓላፍነት ናይ ዜጋታት እዩ። እወ፣ ብቐዳምነት ኣብ ውሽጣዊ ዓቕምታትና ክንምርኮስን ክንተኣማመን ድላይና። ናይ ወጻኢ ሓገዝን ወፍርን ከም ዘድሊ ርዱእን ቅቡልን እኳ ተኾነ፣ እቲ ዝርከብ ሓገዝን ወፍርን ወጻኢ ንኽንረብሓሉ ውሽጣዊ ዓቕሚ ክህልወና ኣለዎ። ብርግጽ፣ ውሽጣዊ ዓቕምታትና ብርእሰ ምርኮሳን ህዝባዊ ተሳታፍነትን ኢና ነማዕብሎ። ኦ፣ ንሱ ድዩ ሓሳብኩም? በቃ ንሳ? ኦኬ፣ ዋላ ሓንቲ ጸገም የለን፣ ደሓን። ሕሰቡሉ ግን፣ ሕሰቡሉ፣ ግዜ ኣለኩም። ኦኬ፣ ኦኬ፣ ኦኬ። ኦኬ። ሓሳብ ወትሩ ተሓዳሲ፣ ግዜ ዘየባኽን ትካቦ ኸሳሲ፣ መትከሉ ፍሉጥ መሬት ብእዋኑ፣ ርእሰ ርእሰ መርኮሳ፣ ርእሰ ርእሰ መርኮሳ፣ ኣብ ነብሱ እምነቱ። ርእሰ ርእሰ መርኮሳ፣ ርእሰ ርእሰ መርኮሳ፣ ርእሰ ርእሰ መርኮሳ፣ ርእሰ መርኮሳ። ኢድካዊት ምባል ከም ዘየምሕረሉ፣ ዘይሓዊ ቀታሊ ሕማም፣ ቀታሊ ሕማም ምዃኑ ኣሚኑ፣ ዘወናውን ቅምሶ መዓስ ይኣምኖ? ርእሰ መርኮሳ እምነቱ እዩ ዕምቆቱ። እወይለናላ፣ እወይለናሎ። ርእሰ መርኮሳ ንልምዓት ንዕቤት፣ ርእሰ መርኮሳ ንምጥፋእ ድኽነት፣ ርእሰ መርኮሳ፣ ርእሰ መርኮሳ ንሰላም ንፍትሒ፣ ርእሰ መርኮሳ፣ ርእሰ መርኮሳ። ኣብ ኩሉ መዳይ ርእሰ መርኮሳ፣ ኣንጻር መጾታ ርእሰ መርኮሳ። ራህዋ ሰላም ቅሳነት ክነግስ፣ ስእነት ጥሜት ሕሰም ከልግስ፣ ራእይና ብምልኣት ክፍጸም፣ ብስልጣኔ ሃገር ክድምድም፣ ርእሰ ርእሰ መርኮሳ፣ ሃገር ምስ ዋሕሳ፣ ርእሰ ርእሰ መርኮሳ፣ ሃገር ምስ ዋሕሳ፣ ርእሰ መርኮሳ፣ እምነትና ንሳ፣ ርእሰ መርኮሳ፣ መትከልና ንሳ፣ ርእሰ መርኮሳ፣ ሰረትና ንሳ፣ ርእሰ ርእሰ ምስጢርና ንሳ፣ እምነትና ሰረትና ምስጢርና ንሳ። ራህዋ ሰላም ቅሳነት ክነግስ፣ ስእነት ጥሜት ሕሰም ከልግስ፣ ራእይና ብምልኣት ክፍጸም፣ ብስልጣኔ ሃገር ክድምድም፣ ርእሰ ርእሰ መርኮሳ፣ ሃገር ምስ ዋሕሳ፣ ርእሰ ርእሰ መርኮሳ፣ ሃገር ምስ ዋሕሳ፣ ርእሰ መርኮሳ፣ እምነትና ንሳ፣ ርእሰ መርኮሳ፣ መትከልና ንሳ፣ ርእሰ መርኮሳ፣ ሰረትና ንሳ፣ ርእሰ ርእሰ ምስጢርና ንሳ፣ እምነትና ሰረትና ምስጢርና ንሳ። ናይዛ ዓለምን ኩነታታንሲ ከምዚ ኸማይ ግርም ዶ ብለካ? ብኸመይ እሞ ክገርመኒ? ያ፣ በዓል መባዝሕቲ፣ ስማዕ ደኣ፣ ሓደ ዓርከይ ሕቶ ዱብ ኣቢልለይ። ስለምንታይ እዩ ዜናታት ናይዛ ዓለም ዓዲ ክስቶ ተናቒቶም፣ ተዋዲኦም፣ እገለ ወዲ እገለ ንእገለ ዓሚጹ፣ ገቢቱ ጥራይ ዝኸውን? ዋይ፣ እዞም ጋዜጠኛታት ረኺቦሞ ዘለዉ ጉድ ኮኩፉ ጥራይ ክዛረቡ መሬት ዕርብ ኢላቶም። ኣይነውዓሎ፣ ኣየርእየና እባ እዚ ስኒ ደኣ በሎ። ከዕልለካ እባ። ትማሊ በጥ ኢለ ዘቂሰ ዝሓለምክዎ ክምቅር። እንታይ ሕልሚ ደኣ ኮይኑ? ዝርገት ዘይብላ ብቕሳነት ዝጀብጀበት፣ ምትሕልላይ ዝበዝሓ ንተሓጋገዝ ትብል ዓለም እንድየ ሓሊመ። ሃየ። ነቲ ዓርከይ ምስ ነገርክዎሲ ክርትም ኢሉ ስሒቕኒ። ኣነ ኸኣ ነቲ ሰሓቑ ሪአ ክርትም ኢለ ስሒቐልካ። እዋይ፣ ኣታ ዓርከተ፣ ሓቅኻ እንዲኻ። ሕልምኻ ክጥዕም። ክጥዕም ጥራይ? ሽመት እንተዝወሃበኒኸ? ሽዑ ሽዑ ምኣወጅኩ። ዝኾነ ኣብ ልዕሊ ካልእ ከይዕምጽ። ግርም። ኩሉ እእጃሙ ከም ቀደሙ። ሊላይ። ክካሰም ዝፍትን ከይህሉ። ኣብ ዘይጉዳይካ ጦብሎቕሎቕ እሞ ኸኣ ኣይፍቀድን እዩ። ካዝብ ትግጥሞ እንዲኻ፣ ካዝብ። ሓሶት ኖ? ሓሶት ገበን እዩ። ነዊሕ ስለ ዝኾንካ ንኸምዚ ኸማና ሓጸርቲ ምንእኣስ እሞ ኸኣ ዝኸፍአ ደቂስካ ዘየሕድር። ያ፣ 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 ያ። እዚ እሞ በደል ጥራይ ኣይኮነን፣ ሓይጣት እዩ። ተሪር ናይ ጀምዓ ኣዋጅ የድልዮ ኣሎ። ኣንታ እዚ ደኣ እሞ ቀደም ዝተኣወጀ እንድዩ። ዓለምሲ መምርሒ ኣለዋ ኢልካያ። እንታይ ክህልዋ ደኣ? እንታይ ኮይና ድያ ሕምስምስ ትብል ዘላ? ለይትን ቀትርን ትብጽበጽ ዘላ እንታይ ኮይና ድያ? ብዕግርግር ጠልቅያ ዘይኮነትን ዘላ። ኣዋጅ ሰላም ኣለና ከኣ በሃልለይ። ማሕበርሲ ጥምር ኣቢሉ እንተተሓባበረካ እዩ እምበር፣ ሆብላ ኮይኑ ብትንትን ተበለካ ደኣ እሞ ሳጓ ጥራይ እንደኣሉ። እወ፣ እዚኣሲ ሓቅኻ ዓርከተይ። ዓለም ብኹናት ሰኪሓ ሞት 50 ሚልዮን ህዝቢ ምስ ረኣየት፣ ኣብ ኳራንታቺንኮ ዓለም ማሕበር መስሪታ ኢሎምኻ። እንታይ ገባራይ ማሕበር ይኸታ? ወረ እንታይ ኢኸ ዝዋጢ? ዓለም ብዓለማ ሰላም ዝገብር ግዲ። ወደጀ ዘረባ። እይ። ኳሕ የለ ኮርታሕ፣ ዲም የለ ዲምዲም፣ ብጽጋብ ክንጥርነቕ፣ ሽሻይ ብሽሻይ ክትከውን ዓለም ኢሎም ሕብረት ገይሮም። ጽቡቕ። ንሕበር ንተሓባበር ንስራሕ ንሰራራሕ ኣይንደዋወሽ። እእጃምና ነኽብር። ፈረኻ ደቐቕካ ሃብተምካ ደኸኻ ዘይብሉ ምክብባር ዝማእከላ ዓለም ክፍጠር ኢሎምሲ ሕብረት መስሪቶም ንብለካ። እሞ ኸ ኮይኑሎም ዶ? ሰሚሩሎም ደኸ? እዚ እንድዩሞ ግርም ዝብለኒ ዝበልኩኻ። መደንጸዊ ነገሩ። ሕብረት ምስ ተባህለ ውህደት ተሳኢኑ። ወይ ጉድ! ሕጂ ደርጊ መጺኡ። እቲ ጽሑፍ ሰላም እዩ ዝብል። ዕግርግር ግን ይጸሓፍ። ሕጊ ከም ኮበርታ ተረጊጹ እውይ ይብል ኣሎ። ጉድ ርኢና። ፍትሒ ተፋታቲሓ መሃነና ጠፊእዋ። እዋይ፣ ወይ ጉድ! ክብረት ሰብ ክብረት ስኢኑ። ናሃልካ ዓለም ሓዊ ተዘሪእዋ። ምውጋድ ክፉእ እንተተባህለ ዝኸፍአ ተወሊዱ። እሞ እንታይ ደኣ እዩ ጣቁ እቲ ማሕበር? ዋላ ቁም ነገር የብሉን ኢልካዮ። እቶም ሰማያዊ ቆቢዕ ወድዮም ፈቐዱ ኮለል ድብሉሲ ፋይዳ የብሎምን ዶ? ዋይ፣ ናይ ሰብ ሰማያዊ ቆቢዕ ደምጻኻ? ናይዚኦም ዘረባ ይብሉን። ያኢ ሰብ ሰላም ኮይኖም ንሶምሲ ሰላም ክዕድሉ ፈቐዱ ይወፍሩ። ስማዕ እንዶ ግዳ። ሃየ። ኣብ ጆርናል ዘንበብክዎ ከውግዓካ። ሓደ እዋን ኣብ ሃገረ ሩዋንዳ ዝብልዎ እዞም ሰብ ሰማያዊ ቆብዕ ብኾፎም ኣብ 100 መዓልትታት 800,000 ሰብ ተወዲኡ ኢሎምኻ። ወይ ጉድ! እንታይ ዘረቡ ኢታ? ኣብ ሃገረ ቦዝንያ፣ ሶርያ ግደፎ። ኣብ ኮንጎ ዝበሃል ሃገር እሞ ኸኣ ዘረባ ይብሉ። ችድ በሊ። እንታይ ክንብሎ ቁጽሪ ዘይብሉ? እሞ ተወዲኣ በላ እዛ ዓለም። እሞ ንሶም ከኣ እንታይ እዮም ዝዋጡ ነይሮም? ጓሃር ድዮም ዘቐብልዎም ነይሮም ወይስ ችነማ እዮም ተዓዲሞም ከይዶም? እንታይ ዘረቡ ዶ በሃል ዝኸ? ዓቀብቲ ዶ ወላስ ዘረግቲ ሰላም እዮም? ምወሰኽናካ እኮ ብርሑቕ ክጅምረልካ ኢለ እምበር ትማል ትማሊ ኣብ ጉዳይና ዝኣበስዎኸ ንርስዖ ዶ ኢልካና? ካን ነዘን ንምካሐለን ክብርታትና ክብርዙ እንታይ እንታይ ዘይገበሩ? ገሊኦም ዘምጽኦም ገዲፎም ናይ እዝኒ ተቐይሮም። ችድ በሊ። ገሊኦም እሞ ከኣኒ ብመካይኖም ገይሮም ኣስገርቲ ኮይኖም። ዋው፣ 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 ዋው። ብዕልግና ከኣ እሞ እንቋዕ ደኣ የኹረሞም ቀልጢፉ ብንቁር ኣበሎም እምበር፣ እዚኦም ሱር ተሰዲዶም ከምዛ ቁርዲድ ጥብቕ ምስ በሉኻ ደምካ እዮም ዝመጽኡ። ቀልጢፉ ግዳ መኺሩሎም። ሕራይ ገበሮም። ካልና ነዕልል በጃኻ ኢለካ። ሰበይትኻ ድያ ጓልካ ሓሪሳ ዝበልካኒ? ክልቲኤን። ናበይ ኢኻ ከተብሎ ዘረባ? ኣውግዓና ጥራይ። ዶ? ስማዕ እንዶ ግዳ። ገጹ ኸ ባዕሉ ሕጸብ ኢልካዮ እዚ ማሕበር? ኣነሲ እግሪ ዝተኸለ ከማን ኣይመስለንን እዩ። ገና ኣብ ታተ እዩ ዘሎ። ካብዛ ጅረሎ ዘይተናገፈ ብባላ እዩ ትልኽ ዝብል ዘሎ እንታይ ግድኻ? እዚ እንድዩ እሞ እቲ ጸገም። ጸገሙ ከይፈትሐ ጸገም እንዳማቱ ክፈትሕ እሞ ኸኣ ሕልሚ ደርሆ እዩ። ደጊፎም ተላሃይዋ ድዩ ዝበሃል? ናተይ ዝብሎ ምርኩስ ዘይብሉ ምዃኑ እዩ ሽግር ኮይንዋ ዘሎ እዛ ዓለም። ንፉዕ ኩርኩር ናይ ሰብ ሓይሊ ኮይኑ ምፍጣሩ ኸኣ እቲ ዝገደደ። ጆብ ነናብ ዝበልዎ ዝነብሕ፣ በቃ ከም ዝዋንኡ ዘይፈልጥ ከልቢ። ኣፉ ካልኦት እዮም ዝዛረብሉ። እዋ። መሓውሩ ናይ ካልኦት እዩ። ችድ በሊ። ብሽሙ ተተፈሪሙ ዝወጽእ ነውርታት እልቢ ይብሉን እዮም ዝብሉኻ። ኦ፣ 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 ኦ። እናሞተ እዩ ዝነብር ዘሎ እኮ። ፍኒታ። እንታይ ስምዑ እንታ? እብለካ እንድዮ ዘለኹ። ዓለም ከም ሎሚ ከፊእዋ ኣይፈልጥን። ብቕልውላው ኣመና በስቢሳ። ጠልቅያ። ዓለም ጽላላ ኣንኢሳ። ጽላላ ነዃዕኳዕ ኢሉ መዝቆቕ ፓስታ መሲሉ። ሕጂ እሞ ኸኣ ንኸቢድ ጸሓይ እያ ተቓሊዓ። ሕጊ ኣፍ ኣውጺኡ እንተዝዛረብ ዘረባ ምገደፍናዮ። ሕጊ ደረጅኡ ወሪዱ። መጻወቲ ኮይኑ ባስታ። ክብረት ሰብ ተናዒቑ። ውርደት ንውርደት ኮይኑ። እዚ ንሪኦን ንሰምዖን ዘለና ዶ ኣይኮነን? ናይ ዓለም ውድእ ከኣ ይበሃለለይ። እሞ እዛ ዓለምሲ ፈኺሳ እያ? ፈኺሳ ጥራይ? ሓፍ ኣቢልና ኣብዛ ድኳን እንዳ ክልተ ኣፉ እንተነምዝና፣ እዋይ! ከመይ ኩሉ ጉዳም ተቐላልዐ ወ፣ ብሰንኪ ረብሓታት ሰብ ቅልጽም ሚዛና ተማዛቢሉ እዩ። ከም ሕማቕ ሰኽራም ሰንከልከል እንዳበለት ክትጓዓዝ ንዕዘባ ኣለና። 78 ዓመታ ንስሙ ዘይበቅዕ ማሕበር ተመሪዓ። ኣይ ንነብሱ፣ ኣይ ንዓለም ዘይከውን ማሕበር በቃ። ከም ወዮ ለባም ሓረስታይ ዝገብሮ፣ እዚ ማሕበር ማሕረሻ ምትባዕ የድልዮ ኣሎ። 78 ዓመት ገይሩ እንተሎኻሲ፣ ንእስነቱ ሕሊፉ፣ ጭሒሙ ዛዕጊፉ፣ ሸምጊሉ ዕድመ ደፊኡ ኣሎ ማለት እዩ። ብዘይ ቀልዓለም ኣኻዕየ ማሕበር ኣሪግዋ ኣላ ዓለም። ኣቦ ኢለ። ሽምግልና ጥራይ ኣይኮነን ፕሮብለሜ ናይዚ ማሕበር። እዘን ሓሙሽተ ምርኡያት ኢና ዝብላ ከኣ ኣለዋ። ኣመሓደርቲ ናይቲ ማሕበር ኖ፣ ኣይንንቕንቕ ኣይንንኖ፣ ቆምቲ ኢና ከኣ እየን ዝብላ ኢሎምኻ። ኣንታ ካሚሲን ጋሽ ባርካ ዶ ክንሰደለን? ተገቲረን ቆምቲ ኢና ክብላ እሞ ግርም ገይሩ ቆመነአን ክዘራርጎ? ብትንትን ወኸብሎ ከዓየ። ሓራ። ካብዘን ኩለን ቾንቶ ነቫንታትረ ሃገራትሲ ከመይ ኢለን እተን ሓሙሽተ ምርኡያት ኮይነናልና እየ ዝብል ዘለኹ ኣነ። ሓንቲ ካብዚኣተን ዕጭ ሓንፈፍኩ እንተ ደኣ ኢላ ጉዳይ ፋሕ እያ ትብል ኢሎምኻ። ኩለን ዘይፈተዋሉ ነገር ኣይምእመእን እዩ። ሕጂ ሕጂ እኳ ይሓይሽ እምበሪ፣ ብቐደሙሲ እታ ሓንቲ ሓያል እየ በሃሊት እንዳኣላ ናብ ባህ ዝበላ ትዘዋውረን ነይራ። እሞ ሕጂ ኸኣ እንታይ ተረኽበ ወደይ? እተን ዝተረፋ ስቴርሶ ክሕዛ ጀሚረን ድየን? እቶም ሓደ እኳ ኣፍንጭኦም እዩ ቁሩብ ጥፍንቕ ኢሉ እምበሪ፣ ዋዕ፣ ካልእ ኩሉ ነገሮም ዓርመሸሽ ምዃኖም ሓጊዝዎም እዩ። ዋዕ፣ ብኹሉ ደኣ ክውጽዑ ኢልካዮ? ናይቶም ሓደ መገረም እዩ። ተዳኺሞም እንዳተባህሉ መሰስ ኢሎም ወጺኦም። ከምዛ ትኪ። እንታይ ግድኻ? ቮድካ የስኮሮምን። ሚዛን ግዲ ክትሕዝ ደልያ ዓለም ናብኡ ገጹ እዩ ወደያይ። መባልዕትና በሎ። እንታይ ግድኻ? መባልዕትና ጥራይ ድዩ ደኣ ክውስኸልካ እንዶ ግዲ ኣነ? ወዮ ደኣ እዞም ናህና ዘይበሰለ ዘረባ ኣይፈትዉን እዮም እምበር። በዚ ደቡብ፣ በዚ። በየ? በዚ ጀምዓ 77፣ G77 ዝብልዎ ሓደ ማዕበል ይጉብዝ ኣሎ ኢሎምኻ። ግርም! ሚዛን ዓለም ከተዓራርየ ኢሉ ዘንቀደ ብሪክስ ዝብልዎ ካልእ ጀምዓ ኸኣ፣ ካልእ ጀምዓ በሎኽ ኢሉ ወጺኡ ኣሎ። ሰኮቲ፣ ሕጂ ግርም! ኪድ ናብ በዓል እስያ፣ ኣፍሪቃ፣ ላቲን ኣሜሪካ፣ ኩላ ዓለም ብዓለማ ለውጢ ደልያ ዓለም እያ ትብል ዘላ። ዝበለየ ቅዲ ዓለማዊ ስርዓት ይጸገን፣ ይተሓደስ ምስ ህሉው ኩነታት። ኣማን ብኣማን ዓለም ለውጢ የድልያ ኣሎ። ለውጢ ደልያ ዓለም፣ ለውጢ ደልያ ዓለም፣ ለውጢ ደልያ ዓለም፣ ብዘይ ቀልዓለም። ይኸዓየ። ለውጢ ደልያ ዓለም እወ። ለውጢ ደልያ ዓለም። ቅድሚኦም ሓሊፉ፣ ልዕሊኦም ዓሚቑ፣ ውሽጦም ጎራጊሩ፣ ምስጢሮም ዘቒቑ፣ መስርሑ እንዳዳቐቐ፣ ነፍሲ ወከፍ ስጉሚ እናተኸታተለ፣ ደቂቕ ሓበሬታ ሸለል እንከይበለ፣ ቀዳምነት ድሕነት ህዝቢ ዝዓለመ ሃገራዊ ድሕነት እዩ ዕማሙ ተውለ። ትካላት ሃገራዊ ድሕነት፣ ውሕሉል ያታ ህዝባዊ ሰረት፣ ልዑል ሞያዊ ብቕዓት ዝውንን፣ ሓለፋ ኩሉ ንቑሕን ውፉይን። ትካላት ሃገራዊ ድሕነት፣ ውሕሉል ያታ ህዝባዊ ሰረት፣ ልዑል ሞያዊ ብቕዓት ዝውንን፣ ሓለፋ ኩሉ ንቑሕን ውፉይን። ሃገራዊ ትካላት ድሕነት፣ ሃገራዊ ረብሓ ሒዙ ቀዳምነት። የዒንቲ ንስሪ ማዕዶ ዘቋምት፣ ዋልታ ዓዱ ፈጣሪ ድሕነት። ቀዳምነት ሃገራዊ ድሕነት፣ ለይትን ቀትርን ዕማም ንውሕስነት። ዓንዲ ድሕነት ሃገራዊ ቁጠባ፣ ጸራጊ መንገዲ ናይ ድሕነት ተዛሪባ። ትካላት ሃገራዊ ድሕነት፣ ውሕሉል ያታ ህዝባዊ ሰረት፣ ልዑል ሞያዊ ብቕዓት ዝውንን፣ ሓለፋ ኩሉ ንቑሕን ንፉዕን። ሱልካ ዝመልኽ ነቓዕ ፍርፊሩ፣ ጸቢብ ዘግፍሕ ቀዳድ ሰርሲሩ፣ ርቀቱ ንፋስ ዘይርከብ ኣሰሩ፣ ሓያል መርበብ ነዊሕ ሰራውሩ። ሰማዕቲ ርግታ ህዝባዊ ረብሓ፣ ድሕነት ህዝቢ ቀንዲ ዕላማ፣ ሃገራዊ ድሕነት፣ ሃገራዊ ድሕነት፣ ሃገራዊ ረብሓ። ትካላት ሃገራዊ ድሕነት፣ ውሕሉል ያታ ህዝባዊ ሰረት፣ ልዑል ሞያዊ ብቕዓት ዝውንን፣ ሓለፋ ኩሉ ንቑሕን ንፉዕን። ትካላት ሃገራዊ ድሕነት፣ ውሕሉል ያታ ህዝባዊ ሰረት፣ ልዑል ሞያዊ ብቕዓት ዝውንን፣ ሓለፋ ኩሉ ንቑሕን ንፉዕን። ስዉር መልእኽቲ ክትርጉም ዘይጽገም፣ ብሓያል መጽናዕቲ ዝትንትን ሓሳቦም፣ ውሽጦም ዝፈልጥ ልቦም ጠባቢሑ፣ ሃገራዊ ድሕነት ኣባይ ኣሰኪሑ። ዝተፋሕሰ ገመድ እናዘራዘረ፣ ድላዩ ካብ ምግባር እንከይቦኸረ፣ ሃገራዊ ድሕነት ብቕዓት ከይነከየ ይቕጽል ኣሎ፣ ጸላእቱ እናኣለየ። ንሱ መስጣሪ ምስጢር፣ ሸውዓተ መዓሙቕ ኣዕሚቑ ዝቐብር፣ ልዕሊ ረቀቕቲ ዝረቅቕ፣ መላኺ መፈንጠራ፣ መምህር ከባቢኡ፣ ሃገራዊ ድሕነት፣ ሃገራዊ ዋልታ። ዓለም 50 ሚልዮን ህዝቢ ኸሲራ። ካብ 61 ሃገራት 1.7 ቢልዮን ህዝቢ ዘሳተፈ ከቢድ መከራ ምስ ኣሕለፈት፣ ካልእ ሓድሽ ዛዕባ እዩ ተኸሲትዋ። ዓለም ናትና እያ፣ ኣመሓደርቲ ንሕና ኢና፣ ዓለም ኣብ ቁጽጽርና እያ ዝብል መሰል ካልኦት ዘየኽብር ሓሳብ ተወሊድዋ። ዋይ፣ ኣብዚ በጺሓስ ብኻ ምኻን ኮይና እዛ ዓለም። ብኻ ተሪፍዋ። ኣበይ ክትረኽቦ እሞ? መሰል ተሓሪምዎ፣ መሰሉ ከናዲ ንዝወፈረ ዘዳኽም ሓጢኣተኛ ሓሳብ፣ ነብሱ ኣሚኑ ንዝምርሽ፣ ከንበርክኽ ዝፍትን ህሩፍ ሃቐነ ተቐልቂሉ ብዛ ዓለም። መሰሎም እምበር መሰል ካልኦት ዘይዓጦምን ዘይግድሶምን ፍጡራት ላዕልን ታሕትን ክብሉ ጀሚሮም። መሰል ከም ኣጽዋር ኣብ ስዉር ኲናት መተዓየዪ ኮይኑ። እንታይ ስዉር ኲናት እዩ እታ? ኲናት ከኣ ስዉርን ግሁዶን ኢልኩም ከፋፊልኩሞ። ፊት ፊት ዘይገጥመካ ምዃኑ ድዩ እቲ ስዉር ዝበልካዮ? ኣይብርሃንን እዩ ነንዝበልካዮ ብስም መሰል ልዕሊ መጎጎ ኣዴታትና ከም ሕሱም ተጸልሞ። ጥዋፍ ኮይኑ ንዝበርሀ ብዓይኒ ይብለይ ስኒ ይብለይ ንምጥፍኡ ብውዲታትን ተንኮላትን ትጓየ ብስም መሰል። ጉድ ረኺባ መሰል። መን እዮም እዞም ክትብሎም ዝጸናሕካኸ? መሰል ብማዕረ ንኹልና ዶ ኣይኮነትን ትብጽሓና? ሕልፊ ትብጽሖኸ ኣሎ ድዩ ብዛ ዓለም? ግን ይቕሬታ ሕቶታት ዶ ኣብዚሕልካ ሓቂ? ጽቡቕ ገበርካ እምበር። ከነወግዕ ደሊኻ እምበር መዓስ ጠፊእካ ኮይኑ። በየን ከም ዝጅምረልካ እኳ ጠፍኣኒ። ከምቲ ዝበልኩኻ፣ ዓለም ብህልቂት ምስ ሰክሐት፣ ቅድሚ 75 ዓመት 30 ዓንቀጽ ዝሓዘ ናይ መሰል ኣዋጅ ዝበሃል ኣዊጃ። 30 ዓመት ይገብር ከኣ ኣዋጅ ቬና ዝብል ስዒቡ። ኩሎም መሰላት ንዓለም ብዓለማ ብማዕረ እዮም ዝምልከትዋ ይብል እቲ ሰነድ። ብማዕረ ንዓለም ብዓለማ ይምልከታ እዩ ዲኻ ዝበልካ? ወላ ንዓና? እቲ ጉዳይ ክኸውን ከሎኸ ዓለም ብዓለማ ድያ ተሳቲፋ? ንሕና ሕጅስ ኣዋጅ ክወጅ ከሎ ተሳቲፍና ዲና? ዘይተሳተፉ ከምዚ ከማና ከኣ መሊኦም እዮም። ሕቶታትኩም ኣይጸላእኹዎን። እዚ ናይ መሰል ኣዋጅ እዚ ንኹሎም ህዝብታትን ሃገራትን ናይ ሓባር መምዘኒ ኮይኑ እዩ ዘገልግል እዩ ኸኣ ዝበሃል። ኣብ ጉዳይ መሰል ለባም ዲኻ ዓሻ፣ ኣዚለ ዲኻ ዋላ መሃይምነት ኣጥፊእኻ ኢኻ ክትምዘን እንተ ደኣ ኾንካ፣ በዚ ኣዋጅ እዚ ኢኻ ትግምገም። ራይት ወይ ኤክስ ከኣ ትወስድ። ወይዛ መሰል ባዕላ እንተ ትዛረብ። ተዛረቢ መሰል፣ መሰል ተዛረቢ፣ ተዛረቢ መሰል፣ ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ፣ ተዛረቢ መሰል፣ መሰል ተዛረቢ፣ ተዛረቢ መሰል፣ መሰል ተዛረቢ። ሎምስ ዳሕድሕዮ ሕልናይ ትዕርቢ፣ ብኣኺ ዝበሃል ስለኺ ዝዝመር፣ ሰሚዕኺ ተስቅጢ፣ ሰሚዕኺ ተስቅጢ፣ ገለ በሊ መሰል። ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ። መን እዩ ብሓቂ ዝሕለ ጠበቓኺ ኮይኑ ዝከላኸለልኪ ኣብ መትከል ኣሚኑ? መን እዩ ክብርታትኪ ደፊሩ ብስምኪ ዝሽቅጥ? መሰል እናበለ እናበለ መሰል ሰብ ዝረግጥ። ተዛረቢ መሰል፣ ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ። ዘዘርከበ ኩሉ ስለኺ ይመድር መሰል። መን እዩ ዘሕስረኪ፣ መን እዩ ኸ ዘኽብር መሰል? ዝያዳ ሕልፊ ትብጽሕዮ ንመን? ዕረቒ ባዕልኺ ተዛረቢ መሰል። ዘዘርከበ ኩሉ ስለኺ ይመድር መሰል። መን እዩ ዘሕስረኪ፣ መን እዩ ኸ ዘኽብር መሰል? ዝያዳ ሕልፊ ትብጽሕዮ ንመን? ዕረቒ ባዕልኺ ተዛረቢ መሰል። ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ። እቲ ዝገርመኒ ዘሎ ነገር ግን፣ ሓሊፍካን ተሪፍካን ዝብለካ ኸ መን እዩ? ኣብዚ ኣዋጅ ተሞርኪሶም ሓሊፍካን ተሪፍካን ዝብሉ ኣለዉ። ሕማቕ ኣለኻ፣ መሰል ኣይተኽብርን ኢኻ፣ መሃይምነት ከተጥፍእ ብዛዕባ መሰል ኣስተምህሮን ሰሚናርን የድልየካ ኣሎ ዝብሉ ኣለዉ። ብዛ ዓለም ኣቐዲመ ብጌጋ ንዓለም ተወሊዶማ ዝበልኩኻን ንሶም ዝወለድዎምን እዮም ራይትን ኤክስን ዝህቡኻ። ንዓባ መሰል ካልኦት ኣይግድሶምን ዶ ይበልካዮም እንዳ ብኸመይ ባኸ ሓሊፍካ ተሪፍካ ዝብል? ሕማቕ መምህር ከዶ ወደይ ንንፉዕ ተምሃራይ ይግምግሞ እዩ። እዚ እኳ እዩ እቲ ቀንዲ ጸገም ኮይንዋ ዘሎ እዛ ዓለም። ከም ገለ ኮይኑልካ ቅልጽም ስለ ዝገበርካ ሞኒተር መሰል ትኸውን። ክውስኸኩም እንዶ ግዳ፣ እቲ ዝበልኩኹም ኣዋጅ ንኹላ ዓለም ብዓለም ብማዕረ እዩ ዝምልከታ እዮም ዝብሉ። ኣበይ ከባቢ ትነብሩ፣ ከመይ ትነብሩ፣ እንታይ ትዛረቡ፣ ብኸመይ መጺኹም ከመይ ትመሓደሩ፣ እንታይ ትኣምኑ፣ እንታይ ትውንኑ ብዘየገድስ ካባና መሰል ተምሃሩ እዩ እቲ መልእኽቲ። ዕጭ ኣይንመሃርን እምብለይ ከኣ ንብሎም ንሕና። ብቐደሙ ኣዋጅ ክትብሎ ዝጸናሕካ ኣይ ናይ ንፋስ ዓድና ኣይ ናይ ጎደቦና ብዘየገድስ ኢልካ ከኣ ኣሎ ዘረባ። እሞ ኸኣ ንኸባቢናን ኣነባብራናን ኮታስ ንእምነትናን ደረጃናን ብዘየገድስ እንተ ኢሎሞ ንሕና ኸኣ ኣይግድሰኩምን እዩ ንብሎም። ኣይግድሰኩምን ዘይተባህለ ዶ ኮይኑ እዚ? ንኽብርታትና ዝብርዝ ብስም መሰል ዝግበር ወራር ኣይንቕበሎን ክበሃል ጸኒሑ ኣሎ። ንሃገራዊ ድሕነትን ልእላውነትን ዓቢ ስግኣት እዩ ክበሃል እውን ሰሚዕኻ ትኸውን። እቲ ኣዋጅ እውን ብዓንደ ርእሱ ንባህሎም ጥራይ ኣብ ግምት ዘእተወ እዩ። ናይ ውልቂ እምበር ናይ ሓፋሽ መሰል ግቡእ ቦታ ይህብን እዩ ዝብሉ እውን ኣለዉ። ብርግጽ ሰሚዐዮ ኣለኹ። ልክዕናን ዓቐንናን ክብርታት መሰል ኣሎና ንዝበለ እሞ እንታይ ግበር እዮም ዝብሉ ዘለዉ? መሰል ብናትና መዝገበ ቃላት ጥራይ ተርጎም ኢልካ መጎት ናይ ጥዕና ኣይኮነን። ማናቱ ኸማን መልእኽቲ ዓይኒ ኣደ ብማዕረ ኣይትርጉምዎን እዮም። ዝኸፍአ ኸኣ ኣለኩም እምበር። ኣብ ልዕሊ ጣውልኦምን ኣብ ትሕቲ ጣውልኦምን በበይኑ መዝገበ ቃላት እዩ ዘለዎም። ኣብ ገለ እዋን እቲ ዝሰብኩሉ መሰል እናተረግጸ ዕቡሳት ይኾኑ። ይምውልዎም ከማን። ገለ እዋን ከኣ ዝተገብረን ዘይተገብረን ለቓቒቦም ምራቖም ክሳብ ዝነጽፍ ዓለም ይድውሹ። ክዝሕለካ ብኢድካ ክውዕየካ ብማንካ ይጣቅዎም። ብስም መሰል ዝግበር ጠብሎቕሎቕ ኣለካ ዝገደደ። ንኣፍጋኒስታንን ዒራቕን ከ ማዕረ ዶ ለኺመን ኢልካዮም? መሰል ናጽነት ግሂስካ መሰል ትዝምር። ያኢ መሰል ሻፎ ተረኺባሲ መደሰቒ ሕቖ ኮይና። መሰል ረኺባቶ ዘላ ውርደት ኣፍ ኣውጺኣ ተትዛረብ ክንደይ ጉድ ምተቐልዐ መስለካ። እንታይ ግድኻ? ሎምስ ዕርቃኑ ወጺኡ እዩ ዝመስል። ፎርሙላኦም ኣሪጉ እዩ። ደሓር ከኣ መን ናይ መን መምህር መሰል እዩ ክኸውን? ሓድሽ ርኽበት ተረኺብለይሲ ፈቐድኡ ብስማ ክሰብኩ መሬት ዓሪብዎም። ግና ሆሁ መሰል ከየጽረየ ኣፎም ኣብ 1480 ዓመተ ምህረት ሕጊ እንዳባና መሰል ሰብ ኣይኮነን፣ መሰል ኣድገ በቕልን መሰል ከባብን ዝፈልጥ ከም ዘሎ ዘንጊዖም ኣለዉ። ደጋጊሞም ዝዘራረግዎ መሰል ክጽግን፣ ክቡር መሰል ዝኸፈለ ከም ዘሎ ኣብዛ ዓለም እውን ኣየስተውዓሉን። ምእንቲ መሰል ኣብ ዝተሓልፈ ገልጠምጠም ዝተወልደ ህዝብን ሃገርን ኣሎ ኢና ንብል ዘለና። ብዘይምልከቱና እንዳማትና ክብርታት መሰል ክትርጎመልና ኣይነፍቅድን ኢና። ኣብ መረበቶም ጥራይ ዝሰርሕ ትርጓመ መሰል ተገዲዱ ኣፍና ኣይኩልሶን እዩ። ፍሉይነትና ግምት ዘይህብ ዝሰብክዎ ትግባረ መሰል ከብድና ዝበልዕ ኣይኮነን። ንዓና ዝምጥን ዝተፈልየ ሜላ ኣተገባብራ መሰል ኣሎና እንተበልና መን እውደና? ምስ ንሕና ዘይቃዶ መሰል መሰልና ኣይኹን እዩ እምነትናን መትከልናን። ኣኸለ! መሰል ባዕላ እንተትዛረብ ግን ክንደይ ምቐደወ። ተዛረብ መሰል። እዋይ እዋይ ኣኻኻኻኻይ ላሊላላ እዋይ ላላላሎይ ላሊላላ ላላላላሎይ። ተዛረቢ መሰል፣ መሰል ተዛረቢ፣ ተዛረቢ መሰል፣ ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ፣ ተዛረቢ መሰል፣ መሰል ተዛረቢ፣ ተዛረቢ መሰል፣ መሰል ተዛረቢ። ሎምስ ዳሕድሕዮ ሕልና ኣይትዕርቢ፣ ብኣኺ ዝበሃል ስለኺ ዝዝመር፣ ሰሚዕኺ ተስቅጢ፣ ሰሚዕኺ ተስቅጢ፣ ገለ በሊ መሰል። ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ። መሰል ኣድማሳዊት ዲኺ ኣብ ኩሉ ማዕረ፣ ተዛማዲት ዲኺ እትመዓራረ፣ ንልምድን ንባህልን ብማዕረ ክብሪ ትልግሲ፣ ወይ ዘይዓጅበኪ ኢኺ መንነት ተፍርሲ፣ መንነት ተፍርሲ። ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ። መሰሉ ኸናዲ ኣብ ኩርኳሕ ዝሓደረ መሰል፣ መኻይም ደባኻል ናይ መሰል ኣዚለ መሰል፣ ዝግንጢር እዩ ቁርተ ገምጠል ነገሩ፣ መሰል ዘይፈልጥ መምህር መሰል ኮይኑ፣ መሰሉ ኸናዲ ኣብ ኩርኳሕ ዝሓደረ መሰል፣ መኻይም ደባኻል ናይ መሰል ኣዚለ መሰል፣ ዝግንጢር እዩ ቁርተ ገምጠል ነገሩ፣ መሰል ዘይፈልጥ መምህር መሰል ኮይኑ። ተዛረቢ መሰል፣ ተዛረቢ መሰል፣ መሰል ተዛረቢ። ያ መለሀይ። ኣይዋ፣ መርሓብ። ገለ ጃንዳ ረኣኻ ናብዚ ከባቢ? ኣይዋ፣ ሚእቲ ጃንዳ ልቡለ፣ ጃንዳ ይኣመርክዋን ኣነ፣ ሚእተ ጃንዳ ልቡለ። ጃንዳ እዚኣ፣ እዛ ጃንዳ እኳ፣ እዛ ጃንዳ። ጃንዳ ኣላ ለኽባጢት? እወ፣ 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 እሳ፣ እታ ለኽባጥ። ጃንዳ ኣላ ረማቒት፣ ኢናያላ ትሓዘ? ሓቂ፣ ትኽክል ኣለኻ፣ እታ ለማኒት፣ እታ ለማኒት። ኣሃ፣ እለ ሽቁል ይትፈተ፣ ኢናያላ ትሓዘ? ትኽክል፣ እሳ፣ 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 እታ ለማኒት፣ እታ ረድኤት ትጽበ፣ እታ ጃንዳ፣ እታ ንፈልጣ። ኣይዋ፣ እለ ሸቃሊት ሓሰይት፣ ዓለም ለኣብዴት ብሓሰት። እዛ ከዳሚት ወዛ ምስውሱ ትብል ምሕሳው ዘይስልችዋ። እለ መረ መረ ሓሰይት። እዛ ለኽባጥ እዛ ብሓሶት ትልለ እዛ ናይ ዓለምና ሓሳዊት እዛ ጃንዳ። ኣይዋ፣ እለ ዲብል ደዋይሕ ግሽግሽ ትብል ዓለት ኣዘ ላኪን ይርእኮ ብኣይ ኣካን ከምሰል ጌሰት። مع السلامة፣ ደሓን ወዓል፣ ቻው። ኣበይ ደኣ ተሰዊራ ክንብል ኢና ደቀይ? ጃንዳ። ጃንዳ እምበር ጠፊኣትኒ፣ ዘይከም ልበይ ልባ፣ ንሳ መርዚ ትህበኒ፣ ኣነ ፍቕሪ ይህባ። እምን የብላ፣ ከምኡ ኮይኑ ባህረይ፣ ኣዛይድ ኣቢላ ክሕደት ትመልሰለይ። ጃንዳ እምበር ጠፊኣትኒ። ከንቱ ናእዳ ተጻዊትላ፣ ንቁልቁል መሪሑ፣ ምስ ነብሳ ከይተፋለጠት፣ ግዜ ተሓንኲኹ። ስቓይ ነይርዋ፣ ሕማም ነብሰ ምትሓት፣ ፈውሲ ዘይተረኽቦ፣ ክሳብ ሕልፈተ ህይወት። ዘይፍርዝንቲ ክንሳ፣ ፈርዚና ክትረአ፣ ተምሳል ዕንቁራዕ ሒዝዋ እምበር ጠፍአ። ኣቱም ሰባት፣ ጃንዳ ጠፊኣትኒ፣ ጃንዳይ ዝረኣየ። ውልፍቲ ረድኤት ኣንቃዕሪራ ትሓድር፣ ትካቦ ከይጠዓመት ብህይወት ዘይትሰርር፣ ኢዳ ዘርጊሓ ክትልምን ትህወኽ፣ ሕቖኣ ሳሒዋ ከብዳ እትሓክኽ፣ ጃንዳ እምበር ጠፊኣትኒ። ደም ሰብ ሸቲትዋ ብደም ሰብ ሰኺራ፣ ብሓዊ ትዋዘ ጠያይት ዓንቂራ፣ ናበይ ደኣ ኣበለት ጃንዳ እምበር ተሰዊራ። ጨጎራ ዝቑንጡ ከብዲ ዝበልዕ ቁዛመ፣ የተሓሳስበና ኣሎ ቁመና ምስ ደኸመ፣ ልቢ ደጋጊፍካ ትንፋስ ከተሕድር፣ ኣብ ሳንዱቕ ኣቲኻ ርቃዕ ሓንቲ መስማር፣ ዓቕሊ ጽበት እዩ ነይሩ ንኮንቱ ፈንጠርጠር፣ ጃንዳ እምበር ጠፊኣትኒ። ጃንዳ እምበር ጠፊኣትኒ። ኣብ ገዛእ ህዝባ ብጭካነ ሄሮድስ መጋርያ ኣጒዳትሉ ብሓዊ ክጥበስ፣ መስኪን ህዝቢ ኣማውተኒ ኢላቶ፣ ዝለከመት ለኪማስ ታሪኻ ኣዛዚማቶ፣ ጃንዳ እምበር ጠፊኣትኒ። ዘራያት ኣሚና ኣብዚሓ ወደኽደኽ፣ ጎብዬ ሓቅነቱ ዘርኣየሉ መድረኽ፣ ዓሎቕ ሰጊሩ ናይ ታሪኽ ድብርኽርኽ፣ ሕሙም ግዜ ኣፋንዩ እንሆ ጎብዬ መሊሱ ይብርኽ። ወፊሩ ጎብዬ ወፊሩ፣ ወፊሩ ጎብዬ ወፊሩ፣ ወፊሩ ጎብዬ ወፊሩ፣ ናብ ሜዳ ናብ ጎልጎል፣ ናብ ኣጻድፍ ገደል፣ ጎብዬ ወፊሩ፣ ምስ ዓለም ክጋጠም። ዓለም፣ ዓለም፣ ምስታ ንፈልጣ ዓለም። ዓለም፣ ኣየይ፣ ዓለም፣ ኣየይ፣ ዓለም፣ ምስታ ንፈልጣ ዓለም። ለባም እየ በሃሊት በዓልቲ ብዙሕ ጥበብ፣ ኣሰረይ ዘይተሓዝ ኣካይዳይ ዘይጥለፍ፣ በላሒ በሃሊት ኩሉ ዘማልእ፣ ሽጣራይ ዘይብጻሕ ኣንፈተይ ዘይፍለጥ ኢላ ብሰንኮፍ እምኒ። ልዕሊኣ ዝልብም ዕጽፋ ዝበለሐ ጥበባን ልማዳን ብንቕሓት ዘጽንዐ። ከመይን መዓስን ተኳሎም ትኸትል፣ ኣበይን ምስ መንን ትዝንቢ ትመክር። ኣርኪቱ ዝፈልጥ ኣንፈታ ዝመልኽ ዓቃል ጎብየ ይረኽበኒ በለትን ፍጹም ተዳህሊላ። ኣብ ግጥም መን ሰዓረ ዓለም ተሳዒራ። ዓለም፣ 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 ዓለም ተሳዒራ። ሃይለ ተዓቱ፣ ተዓቱ፣ ኪኖ ሃይለ ዓለም። ኣይ ጥበብ ንዋቱ፣ ንዋቱ፣ ኣይ ከማታ ይሕለም። ጎብየ፣ ኣባ ጎብየ። ሓያል ማዕበላት ከቶ ዘይድህሎ፣ ዘገም እናበለ ኩሉ ዘካውኖ፣ ለግ ፈረግ ዘይብል ጽኑዕ በዓል መትከል፣ ካብ ዝባኑ ሸተት ኢላ ዓለም። ጎብየ፣ ጽኑዕ ጎብየ፣ ጎብየ፣ ንጉስ ጎብየ፣ ጎብየ፣ ጽኑዕ ጎብየ። ሓይሊ ጽንዓቱ፣ ጽንዓቱ፣ ኪኖ ዓቕሚ ዓለም። ኣይ ጥበብ ንዋቱ፣ ንዋቱ፣ ኣይ ከማታ ይሕለም። ጎብየ፣ ኣባ ጎብየ። ሓያል ማዕበላት ከቶ ዘይድህሎ፣ ዘገም እናበለ ኩሉ ዘካውኖ፣ ለግ ፈረግ ዘይብል ጽኑዕ በዓል መትከል፣ ካብ ዝባኑ ሸተት ኢላ ዓለም። ጎብየ፣ ጽኑዕ ጎብየ፣ ጎብየ፣ ንጉስ ጎብየ፣ ጎብየ፣ ጽኑዕ ጎብየ። ኣባ ጎብየ። ብዘገምታ ዝጓዓዝ ርጉእ፣ ውሽጣዊ ዓቕሉ ህዱእ፣ ብኹነታት ዘይሽበር፣ ጉዕዞ ዘየቋርጽ ጠማቲ ንቕድሚት፣ ኣባ ጎብየ፣ ሓዲን ናይ ካልኦት ዘየቋምት፣ በዓል ፍሉጥ ዕላማ ኣይሕለሎ፣ ተስፋ ምቑራጽ ፈጺሙ ዘይፈልጦ። ጾር ናይ ዝባኑ ከይተበረየ፣ ረብሪበ ከይበለ ዓጸፋ እንዳዓየየ፣ ኣባ ጎብየ ህዱእ መንፈሱ፣ በቲኹ ዝመጸ መርበብ ፈናጢሱ፣ ኣርኪቡ ዝቕድም እንከይጎየየ፣ ዘይጸዓድ ምዃኑ ኣብ ግብሪ ዘርኣየ። ዘይስገር መስገደል ሰጊሩ፣ ኣብቲ ውረድ ደይብ ከም ዓረ ተሪሩ፣ ኣይሂ ዘኒብዎ ዘይብሳዕ ድርዒ፣ ስሙ ጎብየ ኮይንዎ፣ ኮይንዎ መጸውዒ። ነዃሉ ክሽፍን ቀዳዱ እንዳሰፈየ፣ ኣካዊኑ ነባሪ ከይተዓደየ፣ ከም ቤቱ ነባሪ ኣባ ጎብየ፣ ዕዮ ገዝኡ እንዳዓየየ፣ ዘገም ኣመሉ ኣባ ጎብየ። ስክፍታ ከይገድፍ ጽባሕ ዝጠዓሰሉ፣ ሃሰስ ዘድልዮ ዘይጸፈፈ ከይህሉ፣ ምንድር ቤቱ ዘጽሪ ኣዋሕልል ኣቢሉ፣ ሃወኽ ዘይፈቱ ዘገም ኣመሉ፣ ሰለይ እንዳበለ ግን ንኹሉ ዘርክበሉ። ረብሪበ ከይበለ ኩሉ ብዝባኑ፣ ከም ዓሳ ነባሪ ከይዓመተ ዓይኑ፣ ዓቐብ ደይቡ ቁልቁል ዝወረደ፣ ትብዓት ኣሚኑ ኣብ ረመጽ ዝኸደ፣ ነቲ ክብርታቱ ባዕሉ ዝሃነጸ። ሕቖ ከውሒ ኣባ ጎብየ፣ ልቢ ዕብዩ ኲናት ተኣበየ። ጠፊእዎ ኣይኮነን በየን ከም ዝጉየ። ሰማዒ ረኸበን እምበር ምዒዱ እዩ ጎብየ። ቀደም ተዛሪቡ ዕይኡ እንዳዓየየ። ርእሳ ዘይትኽእል ተካል ጭፍራ፣ ኣይተሓዙኒ ኢላ ብደገ ተደፊኣ። ጥርዚ ዕብዳን ዘብጽሐ ኾንቱ እሩሩ፣ ዘይጸዓድ ፈኸራ ኣእምሮ ደንቂሩ። በታ ሓደ ይትሓዙኒ፣ በታ ሓደ ኣድሕኑኒ። እናፈለጠት ዘይሰምረላ ምዃኑ፣ እግራ ይስጉም ልባ ብድፉኑ፣ ናይቲ ኩሉ በደል ናይቲ ኩሉ ኣበሳ፣ ኣብ ገዛእ ነብሳ ረመጽ ከስኪሳ፣ ከንቱ ዕንደራ ጠገለ ዘይብሉ፣ ዕዉር ስስዐ ህልቂት ኣኸቲሉ። ዘየባትኽ ደገፍ ኣእምሮ ሰንኪሩ፣ ኣብ ጠርዚ ዕብዳን ዘብጽሐ እሩሩ፣ ኣብ ውሽጢ ነብሳ ብበሊሕ ጭዃሮ፣ ጉድጓድ ኩዒታ ባዕላ ትቕበሮ። ዶሮና ጻሕቲራ ዕብልኽ ምስ በልና፣ ዝሸፈነና ዶሮና ክንኣሊ እሺ እንተበልና፣ ንሕና ከም ነግራማት ጻሕተርቲ ተባሂልና፣ ነታ ጻሕታሪት ግን ጽፍሪ ይልቅቡላ። ሽርክነት፣ ሽርሒ ጉርሒ፣ ጉራታት ኣይነፍሒ። ጎብየ ግን በሲዑ ኣትዩ ነቓዓት ፈግፊጉ፣ ከም ሓያል ባልዕ ኣብ መዓንጥኦም ተላሒጉ፣ ምስጢሮም ዝመጽእ ኣብ ከርሶም ኣዝጊቡ፣ ህይወት ዘድሕን ህይወቱ ሂቡ። ምጽማም ኣመሉ ኣብቲ ፈታኒ እዋን ኣጥፊእናዮ ክብሉ ክንዲ ሽሕ ዝኸውን ኣብ መዝገብ ታሪኾም ጸሊም ነጥቢ ጽሒፉ፣ ቀሓር ወዲ ቀሓር ናብ ገደል ጉሒፉ፣ ጸላእቱ ዘዕብድ ተፈራሒ ስሙ፣ ኣባ ጎብየ ኣሎ ሎሚ እውን ከም ቀደሙ። ዘድልዮ ሰሪሑ ከም መስታ ዝስወር፣ መንጸሮር ጸላእቱ ዘይእግሞ መዋጥር፣ ዘየናሕሲ ወስትኡ ወርዊሩ ዘይምሕር፣ ከም ሕማቕ ሕልሚ ኣብ ለይቲ ዘባህርር፣ EDF እዩ ብሕሙም ከብዱ ዘይሓድር። ብግስ እንክብሉ ኣኳልም ኣቢሉ፣ ብጸረ ስለያ ፈልከት ከም ዘይብሉ፣ ቅድሚ ሕቶኦም መልሲ ዘዳሉ፣ EDF፣ EDF እዩ መትሓዚ ዘይብሉ፣ ኣርካን ናይዚ ዞባ መሰታ ዘይብሉ። EDF ኣርካን ናይዚ ዞባ። EDF ዘይብሉ መሰታ። EDF ዓለም ዘዛረባ። ካብ ህዝቢ ፈሊቕካ፣ ኣብ ህዝቢ ማሚቕካ፣ ነዊሕን ጽዑቕን ተጻብኦ ሰጊርካ፣ ቦሎኽ ኢልካ ታሪኽ ደሚቕካ። EDF፣ EDF፣ EDF ዓለም ኣዛሪብካ። EDF፣ EDF፣ EDF ዓለም ኣዛሪብካ። ክብርታት ሕላገትካ፣ ነውርታት ትፈልጥ፣ ዘይከምቲ ዝብልዎ ፈሊኻ ትዘብጥ። ከም ስምካ ነፊዕካ፣ ንስምካ በቒዕካ፣ ሰለስተ ወለዶ ኣብ መስርዕ ዘስጠምካ። ንስኻ፣ ንስኻ። ቅያታት ሰሪሕካ፣ ቅያት ደጋግም። ንስኻ፣ ንስኻ። በዓል ስጡም መስርዕ፣ EDF መስተንክር። ንስኻ፣ ንስኻ። በዓል ስጡም መስርዕ፣ ቅያት ደጋግም። ንምኩሓት ሓሞቶም በሊልካ፣ ንሰብ ጃህራ ሓይሎም መናጢልካ፣ ንዝፈርሑ ትብዓት ኣለቂሕካ፣ ንዓንደርቲ ዕጥቆም ኣፍቲሕካ። ኣታ ንስኻ፣ ኣታ ንስኻ፣ ዓንተር ናይዚ ዞባ EDF ሰሪርካ። ላላሊሎ፣ ላላሊሎ። ክሊ ሰማያትካ ጭሩ ከይትሓልፎ፣ ገማግም ባሕርኻ ማንም ከይትንክፎ፣ ብሓያል ቁመና ንዶብካ ረጊጥካ፣ ቦሎኽ ኢልካ ታሪኽ፣ ቦሎኽ ኢልካ ታሪኽ። EDF ደሚቕካ። EDF፣ ኣይ EDF፣ EDF፣ ኣይ መገርም ኣዛሪብካ ዓለም። EDF፣ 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 ኣይ መገርም ኣዛሪብካ ዓለም። ቅያታትካ ሓያላት ኣምኪኑ፣ ጽንዓትካን መትከልካን እከያት ኣሚኑ፣ ህቦብላ መሲሉ ክፍኣት ተበታቲኑ ቦሎኽ ኢልካ ታሪኽ እዋይ ቅያ ተደጊሙ። መስደምም መገርም ኣዛሪብካ ዓለም ክብርታት ትፈልጥ ፈሊኻ ትዘብጥ። ሆ EDF፣ ሆ EDF፣ ሆ EDF፣ ሆ EDF፣ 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 EDF። ኣይ መገርም ኣዛሪብካ ዓለም። EDF፣ እዋይ EDF፣ EDF። ኣይ መገርም ኣዛሪብካ ዓለም። ቅያታትካ ሓያላት ኣምኪኑ፣ ጽንዓትካን መትከልካን እከያት ኣሚኑ፣ ህቦብላ መሲሉ ክፍኣት በታቲኑ፣ ቦሎኽ ኢልካ ታሪኽ እዋይ ቅያ ተደጊሙ። መስደምም መገርም ኣዛሪብካ ዓለም ክብርታት ትፈልጥ ፈሊኻ ትዘብጥ። ሆ EDF፣ ሆ EDF፣ ሆ EDF፣ ሆ EDF፣ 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 EDF። ኣይ መገርም ኣዛሪብካ ዓለም። EDF፣ እዋይ EDF፣ EDF። ኣይ መገርም ኣዛሪብካ ዓለም። ኣብቲ ልክዕ ጉዕዞ፣ ኣብቲ ልክዕ ምንባር፣ መን እዩ ጠጠው ዘለ ቃሉ ንዘይምዕባር? መን እዩ ዝጎየየ መቑሕ ሞት ንምስባር? መስክሩሉ ባሞ መሳጊን ምስድባር። መስክሩሉ ሎምስ ዓዊልኩም ብሓባር። መስክሩሉ ነዚ መፍትሕ ኩሉ በሃር። ላሊላላ፣ ላሊላላ። ዓለም ንጥፋቱ እናበለት ዳምዳም፣ ኣይተፈጠረን ድዩ ብውሽጢ ብግዳም? ጠጠው እንድዩ ኢሉ ተሓሲቡ ምህዳም። መስክሩሉ ባሞ እንስሳ ዘገዳም። መስክሩሉ ነዚ መፍትሒ ኩሉ፣ መስክሩሉ ነዚ ዓረሻ ባይሪሙ። መስክሩሉ ነዚ መፍትሒ ኩሉ፣ ነዚ ዓርሽ ኣባይ ጎይታ ሪሙ። መስክሩሉ ካብ ሓቂ ትህደሙ፣ መስክሩሉ ሓቂ እዩ መኽሰቡ። መስክር ባሕሪ ሓይልኻ ድዩ ሓይሉ፣ ኣብ ማዕበል ሞት መን እዩ ጠጠው ኢሉ? ንዒ ጸሓይ ምስተን ከዋኽብቲ፣ ተማልእ እያ ድማ ነታ ወርሒ ለይቲ። እንታይ ርኢኽን ካብ ጥንቲ ጥቅምቲ፣ ንገራሉ ከየትረፍክን ሓንቲ። ላሊበላ። መስክሩሉ ንዑ ተዛረቡ፣ ሻባይ እንድዩ ዓለም ኣረብሪቡ፣ ንጸላቱ ሓቒኑ ዘጽዓየ፣ ንኽርኢ ብዙሕ ዝረኣየ፣ ንዓ መስክር ባዕልኻ ሰማየ፣ ሻባይ እንድዩ እንታይ ዝጸሓየ፣ ንዓ መስክር ባዕልኻ ሰማየ። ናይ ሰብ ይኣክል ትም እንደይትበሉ፣ እምባን ኩርባን ንዑ መስክሩሉ፣ ነዚ ሻባይ ምስ ዝፋን ኣኽሊሉ። የዕዋፍ ሰማይ ኣነ ዘምራሉ፣ ብርሃን መጺኡ ካልክን ንገራሉ፣ ንፍትሒ እንድዩ መዋእል ደው ኢሉ። ሻባይ። ንዓ ንፋስ ግደፍ ጎቦ ጎቦ፣ ውዕሎ ሻባይ ታዘርካ ንበቦ፣ ልዕሊ ምኻድ ከይዱ እንድዩ ሻባየ፣ ደበና ሞት ብጽንዓት ዘጽሓየ። ንዓ ንፋስ ግደፍ ጎቦ ጎቦ፣ ውዕሎ ሻባይ እንዳሰርካ ንበቦ። ንዓ ንፋስ ግደፍ ጎቦ ጎቦ። ናይ ሰብ ይኣክል ትም እንደይትበሉ፣ እምባን ኩርባን ንዑ መስክሩሉ፣ ነዚ ሻባይ ምዝፋን ኣኽሊሉ። የዕዋፍ ሰማይ ኣነ ዘምራሉ፣ ብርሃን መጺኡ ቃልክን ንገራሉ፣ ንፍትሒ እንድዩ መዋእል ደው ኢሉ። እወ ሻባይ።